ሰናይ ነገር ዝገበረልና ኣምላኽና፣ ኣቡነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰዊርና፣ ኣኪቡና፣ ተቐቢሉና። ዓቂቡናን ተቐቢሉናን ራህሪሁናን ደጊፉናን ክሳብ እዛ ሰዓት እዚኣ እውን ኣብፂሑና እዩ እሞ፣ ነመስግኖ ኣሎና። ሕጂ ንዕኡ በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ንኩሉ ዝመልኽ እግዚኣብሔር ኣምላኽና ንልምኖ። ኦ ጎይታና እግዚኣብሔር፣ ኩሉ ትመልኽ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ኩነታት፣ ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለዚ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካና፣ ስለ ዝራህራህካልና፣ ዝደገፍካናን ክሳብ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ፣ ካብቲ ሰናያትካ ንሓትትን ንልምንን ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ጸጋን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ናይ ንስሓ ጸሎት መዝሙር 151። ኦ ኣምላኽ፣ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ዘረባኻ ጻድቕ፣ ፍርድኻ እውን ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። እኖይ ከኣ ብሓጢኣት ጠነሰትኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብኡ እውን ጥበብ መሃረኒ። ምእንቲ ቅጽሪ ዝስምዕ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካበብያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ፣ ዝሓርር መስዋእቲ፣ ልኡል መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለመ ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎት፣ ጸሎተ ሰዓታት ናይ ዘወትር ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። ዓድል። ክዕድለልካ ዶ ዲያቆን ዋላ ይረኣየካ ድዩ? ዓድለልና መምህር ተኽለማርያም። ንዲያቆን ናባኻ እያ ደሓን። ኣብዚ ድምፂ ስለ ዘሎሲ ናባኻ እያ። ኣቦ ቀሺ ወዲ ዓድለልና። ሕራይ፣ ኣቦ ቀሺ፣ ኣቦ መርጌታ 130። ሙሉእ 131። ህይወት 132። ትርሓስ ሪኤክ ትርሓስ 133፣ ዓይኒ ኣለም 134፣ ጽጋቡ 137፣ ዓንዲት 138፣ ኣይፎን መን እያ? ኤልሳቤጥ 141። ዲያቆን 142 ንዓኻ። ዲያቆን ሮቤል። 46። ብእውነት። 47። እወ። ኣባ መርጌታ 146። ወንጌል ወንጌል ሉቃስ። ሓርቆ ነይሩ። ከምዚ እንዲ ዝብለና ብኣኺ ተመለ ይበልኩ። ካብ ፍቕዲ 25 ክሳብ 32። ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ምስ ሰብኣይ ዝጻድቕ፣ ንኣምላኽ ዝፈርህ፣ ንጽህና እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞተ ድማ መንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ብመርጌታ ቀዳመይቲ ክፍሊ ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኺ ብንስሓ፣ ወኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ኣይንዓለም። መዋእል ሰብ ዘይውዳእ። ኣይንዓለም ኣለኻ ዶ? ሚዩት ኮይና ኣላ። እዎ፣ ሚዩት ገይረያ ክንብብ ጸኒሐ። ሕራይ፣ ቀጽሊ። መዋእል ሰብ ዘይውዳእ፣ እዚ ዓለም እዚኣ ኸኣ ንዘለኣለም ትነብር እንተትኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትኪ፣ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልትነት ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻን እስንብድ፣ ነቲ ዘለኣለማዊ ፍርድኻ ኸኣ እንብርከኽ። በቲ መለኮታዊ ነጸብራቕ ብርሃን ኣንቀጥቅጥ ኣለኹ። ኣነ እሱር ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ወዘልፈኒ ዘለዓለም ዓለም ኣሜን። ኩሉ ሳዕን ዘለዓለም ዓለም ኣሜን። ኦ ንጽህቲ ድንግል ዓንዲት። ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብምኽንያት ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታይን ክርስቶስ ተስፋ ኢኺ። ኣሜን። ምሉ ካብታ ትቕጽል ዘላ፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከዓ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድአኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ ንሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ውዳሴ ስሉስ ቅዱስ ህይወት። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውትን ኣብ ቅድስቲ ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውትን ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት ኣብ ሳልሳይ መዓልቲ ካብ ምዉታን ዝተንስአ ምስጋና ብኽብሪ ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንኣቦን ንወልድን መንፈስ ቅዱስን ንሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ትርሓስ። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበል። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብሕልናኺ ድንግል፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ኤልሳቤጥ። ሚት ኮይና ኣላ። ድሓር ሰሚዕና ኣላ። እስከ ሕጂ ሕጂ ጽቡቕ። ኸ? ሕጂ ግርም። እሞ ሕጂ እንድያ ደኣ ሚት ዘላ። ዋይ ጉድ ረኺበ። ደሓን ኣላ፣ ደሓን ኣላ። ሕራይ። ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድካልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ጽጋቡ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተክርስትያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ጸሎተ ሃይማኖት ዲያቆን ሮቤል ኣሎ። ሕራይ፣ ጸሎተ ሃይማኖት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሰይቲ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት ንኣምን። ትንሳኤ ምዉታንን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክላላይሶን፣ ክላላይሶን፣ ክላላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ቅዱስ፣ ቅዱስ ኣበ መንፈስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልናን ይቕሬታን ምሕረትን ግበረልና። እቲ ብድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውሩን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ምሕረትከ ወአኮ በከመ አበሳነ። ከምዚ እናበልና ከነመስግን፣ ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከምቲ ሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወኣዴና ቅድስት ድንግል ማርያም፣ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኣንስቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍትወ ወድኺ ኢየሱስ ክርስቶስ ምእንታና ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገናን። ወኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣታትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽ ልኣኸልና። ብጸጋን ብርህራሄን ነቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ዓለምን። ኣሜን። ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ክርስቶስ ኣምላኽና፣ በዓል ነዊሕ ትዕግስቲ ዝኾነትን ብሰናያት ዝተመላእኻን ርሕሩሕን፣ ነቶም ዓለት ቀዳምያን ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር ጸሎቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ኩሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ብማንና ትወስድ። ህይወትና ቀንዓልና፣ ትእዛዛትካ ቅድም ምድሓን። መንፈስና ቅድም ስጋና ሓሳባትና ኣንጽህ፣ ትምኒትና ምስመር፣ ሕማምና ፈውስ፣ ሓጢኣትና ነገርና፣ ካብ ኩሉ ክፉእ ሓዘንን ስግኣትን ርሕቀና። ህልውና ቅዱሳን መላእክቲ ሓልወና። ናብ ወደት እምነት ዝፈነና ብዘይምርመር ዘይውሰን ፍልጠትካ ክግለጽ ዝሓድርን ንስኻ ንዘለኣለም ክቡር ኢኻ እሞ ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደልና፣ ኣበሳና በደልና፣ መንግስትን ሓይልን ክብርን ንዘለኣለም ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም ኣደ እግዚኣብሔር ጸባኦት ሰላም ኢየሱስ ክርስቶስ ኣሜን። ስም ሼር ክንገብር። ሆስት ቀይረኒ ጽጋብ። መን ይሕዝዋ ዲያቆን? ሕራይ ብቐሺ ይገብር ኣለኹ ሓንሳእ። መምህር ተኽሉ ትሰምዓና እንተሊኻ? እወ፣ ሰምዓካ ኣለኹ። ሆስት ባነ ብቐሺ and stop sharing. ኦኬ። ኣባ ቀሺ፣ ሓንሳእ ሼር ምስ ገበርኩማ ግን እታ ሆስት ክወስዳ እየ መታን ሰባት እንድሕር መፂኦም ክእቱ። ኣይተረኽበ፣ እንታይ ደኣ ገይረካ? ሕራይ። ሕራይ። ኦኬ። ኖ፣ ኖ፣ ክእትዎም መታን ነቶም ሰባት ብሕጂ ዝመፁ። ጽቡቕ፣ እወ፣ ደሓን። ሰዳ ሓደ ቅበለልካ እያ ንኽስዐ። ሰዳ። ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ኣለኹም? ኩልኹም ስድራ ቤት እግዚኣብሔር ኣብዛ ዘለኹሞ ሰላም ኣምላኽ ምስ ኩልኹም ይኹን። እግዚኣብሔር ኣምላኽና ቅዱስ ፍቓዱ ኮይኑ እዚ ሰዓት እዚ በዚ ዕለት እዚ ብቓሉ ክንዛረብ ከምዚ ጌርና ነንሕድሕድና ክንመሃር ክንመዓዓድ ነዚ ዕድል ንዝሃበና ነዚ ግዜ ነዚ ክእለት እዚ ንዝሃበ እግዚኣብሔር ኣምላኽ ክብርን ምስጋናን ንዑ ይኹን። እቲ ዝወሃበናን ዝንገረናን ክንጥቀመሉ ኣብ ልብና ክንዓቕሮም ብኡ ክንነብር ከኣ ዝዓቁር የእምሮ ይሃበና፣ ዝሰምዕ እዝኒ ይኽፈተልና እግዚኣብሔር ኣምላኽና። ናይ ሎሚ ምሸት ኣርእስትና ኣብ እታ ናይ ዓርቢ ፕሮግራምና ወንጌል ዮሃንስ ኮይና፣ ወንጌል ዮሃንስ ምዕራፍ 5 ክንጅምር ኢና ሎሚ። ከም ፍቓድ ኣምላኽ እቲ ክንሽፍኖ ንኽእል ብሓቢርና ክንሪኦ ኢና እሞ፣ ኩሉ ግዜ ከም ልምዲ ክንወስዶ ለበዋ ግን ከስዕብ ከምርሕ ይደሊ ማለት እዩ። እንታይ ማለት እዩ? ምምሃር፣ ቃል ኣምላኽ ምንባብ ግሩም ኮይኑ፣ ግን ናብ ግብሪ ክልወጥ ከሎ እዩ እቲ ረብሕኡ ዝመጽእ እሞ፣ ሰሚዕና ፈሊጥና ጥራይ ኮፍ ንብል ከይንህሉ ንነብስና ክንሓታ ይግብኣና እዩ። እዚ ዝወሃበና ዘሎ ክንፈርየሉ፣ ናብ ግብሪ ክንልውጦ፣ ብኡ ክንነብር እምበር ንስለ ምፍላጥ ጥራይ ኮይኑ ከይተርፍ ሓደራ ክብል ይደሊ ማለት እዩ። ምክንያቱ ሎሚ ከም ሎሚ ቃል ኣምላኽ ፍቐድኡ ኣይበዝሐን። ከም ሎሚ ምስጋና ዲኻ ትብሉ መዝሙር ከም ሎሚ ኣይበዝሐን። ግን ኣብ ህይወት ሰባት ለውጢ ኣይትርእን ኢኻ። ኣብቲ ተግባርና ግን ለውጢ ኣይትርእን ኢኻ። ኣብቲ ሕሰምና ግን ለውጢ ኣይትርእን ኢኻ። ኣብ መንገድና ግን ምቕያር ኣይትርእን ኢኻ። ስለዚ እንታይ ይኸውን ኣሎ? ፍልጠት ንስለ ፍልጠት እንተ ደኣ ኮይኑ ህይወት ኣይኮነናን እዩ። ነተን መጽሓፍቲ ሲ ህይወት ትረኽብለን መሲልኩም ለይትን መዓልትን ትገላብጥወን ኢሉ እሞ ምግልባጥ መጽሓፍቲ ህይወት ኣይከውን። እንታይ ደኣ ነዘን ቃላተይ ሰሚዑ ኣብ ግብሪ ዘውዕለን። ትእዛዛተይ ዝገብር ንሱ እዩ ህይወት ዝረክብ ኢልና እሞ፣ እሱ እዩ ኸዓ ፍቕሪ ኣምላኽ ብኡ ኢና ንገልጸሉ። ክንገብሮ እንከለና እምበር ሰሚዕና ስቕ እንተኢልና፣ ኣብ ፍቕሪ ኣምላኽ ምህላውና የጠራጥር እዩ። ስለዚ ሓደራ ክብል እደሊ ማለት ኣቐዲመ። ምዕራፍ 5 ወንጌል ዮሃንስ፣ ሓንቲ ተኣምራት ካብ ዝተገብረለን ምዕራፋት ትገልጽ ዘላ እያ ማለት እዩ። እታ ቀዳመይቲ ኣብ ምንታይ ርኢናያ ነርና? ምዕራፍ ክንደይ? ምዕራፍ 2። ምዕራፍ 2። ምዕራፍ 2 እንታይ ዝተገብረትላ እያ? ማይ ናብ ወይኒ ዝተለወጠትላ። ኣብዚኣ ድማ ሓደ ዓቢ ተኣምራት ተገይሩ። ከንብባ እሞ፣ ቁጽሪ እንዳረኣናየን፣ ጥቕሲ ብጥቕሲ እንዳረኣናያ ክንከይድ ኢና። ኣብ ኣርእስታት መቒለየን ኣለኹ። እተን ኣርእስታት ድማ፣ 38 ዓመት ዝሓመመ ሰብ ወይ ዝለመሰ ሓውዩ፣ ተቃውሞ ናይ ኣይሁድ፣ ትርጉም ናይ ሰንበት ብክርስቶስ ዝተዋህቦም ማለት እዩ። ምስክርነት ዮሃንስን ምስክርነት ኣቦን መጽሓፍ ቅዱስን ከኣ ንክርስቶስ ክምስክሩሉ ከለዉ ክንሪኦ። ሕጂ ምናልባት እዛ ቀዳመይቲ ጽቡቕ ጌርና እንተጌርናያ፣ ደሓን ክትኣኽለና ትኸውን እያ። ንምሸት ግን ክሳዕ ዝበጻሕናዮ ክንበጽሕ ኢና። ድሕሪ እዚ ድማ በዓል ኣይሁድ ኮነ። ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጢ ቤት ሄስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ይድቅሱ ነበሩ። እንሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። ኢየሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። ኢየሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ኸኣ ሰንበት ነበረት። ኣላጊባትና ኣላ። ካብ በዓል ኣይሁድ ዕላማ ናይቲ ኣብ ኢየሩሳሌም ተኣኪቦምሉ ዝነበሩ ሓደ በዓል ኣይሁድ ነበረ ይብለና። ብዙሓት ኣቦታት ንዝተፈላለየ እንታይ ሽሙ ይህብዎ፣ ኣርእስቲ፣ ምኽንያት ይህብዎ። ነዚ ሓደ ገሊኦም በዓል ፋሲካ ነይሩ ክኸውን ኣለዎ ብሉ፣ ገሊኦም ድማ በዓል ጰራቅሊጦስ በዓለ መንፈስ ቅዱስ ነይሩ እውን ዝብሉ ኣለዉ። ግን ዓቢ በዓል ምዃኑ፣ እቲ ቀንዲ ኣገዳሲ ንሱ እዩ። ዓቢ በዓል እዩ። ኩሎም ኣይሁዳውያን ከኣ ነቲ በዓል ተኸብዕሉ ናብኡ ክእከቡ ሕጎም እዩ ነይሩ ማለት እዩ። ሕጎም እዩ ነይሩ። ስለዚ እቲ በዓል ዓቢ እዩ። ኣብኡ ብዙሓት ህዝቢ ተኣኪቦም ኣለዉ። ግን ኣብቲ ኢየሩሳሌም፣ ኣብቲ ሰብ ዘብዕለሉ፣ ኣብቲ ቤተ መቕደስ ዘይኮነስ፣ ኣብ ጥቓ ደገ ኣባጊዕ ብእብራይስጢ ቤት ሄስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ሕጂ ኢየሱስ ናብዚ በዓል እዚ ከም ኩሎም ኣይሁዳውያን ከብዕል እዩ መጺኡ፣ ሕጊ ኣኽቢሩ መጽእ ኣሎ ማለት እዩ። በዓል ፋሲካ ወይ ጳራቅሊጦስ ዝበሃል፣ ከም ዝብል ትርጉም ከም ዝህብዎ፣ ናብቲ በዓል ኢየሱስ ንበይኑ ከም ዝኸደ ድማ ካብቲ ኩነታት ክንርዳእ ንኽእል ኢና፣ ክንሪኣ ኢና። ኣብቲ ከባቢ ድማ ቀላይ ምስ ሓሙሽተ ገበልኡ፣ እቲ ገበላ ፖርች ብልዎ ቀላይ ኣሎ። እቲ ቀላይ ግን ቀዋሚ እውን ኣይኮነን፣ ወሓዚ ከም ዝነበረ እዩ ዝነገረና። ቤተስዳ ማለት ትርጉሙ ድማ ቤት ምሕረት። ቤተሳይዳ ኣይኮነትን። መብዛሕትኡ ከምኡ ጌርና ነንብባ ኢና። ቤተሳይዳ ኣይኮነትን፣ ቤተስዳ። ቤት ሄስዳ ኢልዋ እውን ኣሎ ኣብቲ መጽሓፍ ቅዱስ ክንሪኣ ከለና። እንታይ ማለት እያ ትርጉማ? ቤት ምሕረት ማለት እዩ ትርጉማ ክንሪኣ። ኣፍ ደገ ኣባጊዕ ዝተባህለትለን ካብተን ሓሙሽተ ገበላታት ሓንቲ እያ። ማለት ትርጉም ነዚ ስም ዝረኸበትሉ ምኽንያት ድማ እተን ንመስዋእቲ ዝኾና ኣባጊዕ ብኡ ኣትየን ተሓጺበን ንመስዋእቲ ይቐርባ ከም ዝነበራ ይእንፍት ማለት እዩ። እቲ ቀላይ መንጫዕጫዕታ ወይ ወሓዚ ከም ዝነበሮ ይእንፈት። ነዚ ምስ ጥምቀት ከተሓሕዝዎ ከለዉ እቶም ኣቦታት፣ እቶም ኣመንቲ ብጥምቀት ሓድሽ ውልድነት ሕድገት ሓጢኣት ብምርካብ ዝፍወስሉ ዝነበሩ እዩ ዝብል ትርጉም እውን ይህብዎ እዮም ኣቦታት። ናብተን ሓሙሽተ ገበላ እንተ ደኣ ክንኣቱ ኮይንና እንታይ ማለት እየን እተን ሓሙሽተ ገበላ? እታ ማይ ከ እንታይ እዩ ትርጉማ? በተን ሓሙሽተ ገበላ ተኸቢባ ዘላ እንታይ እዩ ትርጉማ? እተን ሓሙሽተ ገበላታት ኣብ መጽሓፍ ሙሴ፣ መጽሓፈ ኦሪት፣ ሕጊ ኦሪት እዩ እቲ ትርጉመን ማለት እዩ። እተን ሓሙሽተ ነታ ማይ ከዓ ከቢበንኣ ዘለዋ፣ እታ ማይ ድማ ህዝቢ እስራኤል ኢሎም ይትርጉምዎ ኣቦታት ማለት እዩ። ስለዚ ነታ ማይ ገበላ ከቢብዋ ኣሎ፣ ሕጊ ከቢብዋ ኣሎ። ንህዝቢ እስራኤል ብሕጊ ተሓፂሮም ኣለዉ። በቲ ሕጊ ኣትዮም ናብቲ ማይ ይቐርቡ ኣለዉ፣ ይኣትዉ ሰብ እሞ እቲ ሕጊ እንታይ እዩ ዝገብር? ካብ ሓጢኣት ክትሕሎ ይነግረካ። ነቲ ሕጊ እንተጥሒስካዮ ድማ ሓጢኣተኛ ምዃንካ ይነግረካ ማለት እዩ። ሓጢኣት ከም ዝገበርካ ትፈልጥ። መጀመርያ ክትሕሎ እዩ ዝገብር። ምስ ኣፍረስካዮ ነቲ ሕጊ ግን መፍረስ ሕጊ፣ ጠሓስ ሕጊ ኮይንካ ሓጢኣተኛ ኮንካ ትርከብ ይነግረካ ማለት እዩ። እዚ ሕጊ ጥሒስካ ትበሃል፣ ገበነኛ ትኸውን። እቶም ሕጊ ነቶም ዝሓመሙ ሰባት ማለት እዩ፣ ሓጢኣት ንዝገበሩ ብኡ ገይሮም ናብቲ ቀላይ ይኣትዉ እሞ እቲ ሰማያዊ ሓኪም ድማ ኣብኡ ይረኽቦም። ነቲ ሕጊ ምስ ረኣይዎ ከም ዝጠሓሱ፣ ገበን ከም ዝገበሩ፣ ሓጢኣት ከም ዝገበሩ ይፈልጡ እሞኒ እቲ ሓኪም ሽዑ እንታይ ይገብር? ሰማያዊ ፈውሲ ይህቦም። ሰማያዊ ፈውሲ መን እዩ? ሰማያዊ ሓኪም መን እዩ? ክርስቶስ እዩ። ሕጊ ከም ምንታይ ጌርና ክንሪኦ ንኽእል ኢና? ከምዚ ራጂ፣ ኤክስሬይ፣ ዝኾነ እዚ ናይ ብስእሊ ገይሮም ዝርእይዎ ሓኻይም ዝጥቀምሉ እንታይ ምዃኑ፣ ሕማምና ናይ ውሽጢ ክፈልጡ፣ እዚ ከምዚ ይኸውን ኣሎ እሞ እዚ ሕማምካ መድሃኒትካ ድማ እዚ ኢሎም ክህቡ ምእንቲ መሰነይታ ናይ ላቦራቶሪ ይጥቀሙ ማለት እዩ። ሕጂ ሕጊ ድማ ነዞም ሰባት እዚኣቶም ገበን ከም ዝገበሩ ይነግሮም እሞ ንኹልና ሕጊ ነገረና፣ ግን ከድሕነና ኣይክእልን እዩ። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን። ሕጊ እንታይ እያ ትገብር? ሓጢኣት እያ ተፍልጠካ። እታ ዝገበርካያ ገበን፣ ዝጠሓስካያ ሕጊ ትነግረካ እሞ ሓጢኣትካ ተፍልጠካ። ብኡ ከተድሕነካ ግን ኣይከኣላን እዩ። ኣብ ሮሜ 3 ፍቕዲ 20 ተዳሪእናዮ ማለት። እንታይ ደኣ ክንብል ኢና? እቲ ሕጊ ዶ ሓጢኣት እዩ? ያ ኣይፋሉን። ብዘይ ሕጊ ግና ንሓጢኣት ኣይምፈለጥክዎን ነይረ። እቲ ሕጊ ኣይትመነ እንተዘይብለኒሲ ትምኒት እንታይ ምዃኑ ኣይምፈለጥክዎን ነይረ ይብል ሃዋርያ ጳውሎስ ኣብዚ። ኣይትስረቕ፣ ኣይትመነ ዝብል ሕጊ እንተዘይህሉ ነይሩ፣ ሓጢኣተኛ ዋላ እኳ እንደለኹ እናሰረቕኩ ከለኹ ሲ ሕጊ ከምኡ እዩ ዝብል ኢለ እንተዘይነግረኒ ነይሩ፣ ሓጢኣት ምዃኑ ኣይምፈለጥክዎን ነይሩ። ሪኢኹም ኣለኹም? ቅድሚ ሕጊ ምምናይ፣ ምስራቕ፣ ዝሙት ነይሩ እዩ። ሕጊ ምስ ተገብረ ግን እዚ ሓጢኣት ምዃኑ ተነጊርዎም። ከም ፍልልየን ክርዳእና ምእንቲ። ኣብ ሓጢኣት እናሃለኻ እንከለኻ እቲ ሕጊ ስለ ዘይነበረ ሓጢኣተኛ ምዃንካ ኣይፍለጠካን እዩ ነይሩ። ስለዚ ሕጊ ምስ መጸ ግን ምምናይ፣ ምስራቕ፣ ዝሙት፣ ዓመፅ፣ እዚ ኩሉ ሓጢኣት ምዃኑ ሕጊ ምስ ወፀ ፈለጥዎ። ስለዚ ሕጊ ሓጢኣት ኣይኮነ፣ እንታይ ደኣ ሓጢኣት የፍልጠካ፣ እንታይ ምዃኑ ሓጢኣት ይነግረካ ማለት እዩ። ስለዚ እታ ማይ ምሳሌ ናይ ህዝቢ እስራኤል፣ እቶም ገበላታት ከዓኒ እቲ ሕጊ ኦሪት መጽሓፈ ሙሴ፣ ሓሙሽተ መጽሓፈ ኦሪት እየን። በዚአን ከዓኒ ሓጢኣቶም እናረኣዩ ናብ ምሕረት ክመፁ ዝድቁስለን ዝነበሩ ሰባት እዩ። ኣብ ራእይ ዮሃንስ ምዕራፍ 17 ፍቕዲ 15 እውን ብዛዕባ እታ ማይ ከቢበንኣ ዘለዋ ህዝብን ኣህዛብን ኢሉ ከዓ ይነግረና። እታ ትርጉም ነቲ ማይ ህዝቢ እስራኤል እዩ፣ ነተን ገበላታት ድማ ሕጊ ሙሴ ምዃነን ኣቦታት በዚ ድማ የረጋግጽዎ ማለት እዩ። እቲ ኣብቲ ገበላታት እንታይ ዝኾኑ እዮም ዝድቁሱ ነይሮም? ምንቅስቃስ ናይቲ ማይ። ምኽንያቱ እንሓንሳእ ነቲ ቀላይ ምንቅስቃስ እቲ ማይ ዝጽበዩ ይድቅሱ ነበሩ እዩ። ምኽንያቱ እንሓንሳእ መልኣኽ ናብቲ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ ዝተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ ይብል። ስለዚኦም ከዓ ዝድቅሱ ነይሮም ኣብኡ። ነቲ ምንቅስቃስ ናይቲ ማይ ይጽበዩ እሞ፣ እቲ ቅድም ኣትዩ ዝተሓጸበ ካብ ኩሉ ሕማሙ ይሓዊ ነይሩ። ምንቅስቃስ ማይ ኣቦታት እንታይ ይብልዎ? ምውራድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሰማያ ሰማያት መከራ መስቀል ምቕባልን፣ እዚ ምንቅስቃስ ንልብና ክረትዖ፣ ንውሽጥና ከንቀሳቕሶ እንከሎ፣ እቲ ካብ ዝነበሮ ትዕቢቱን ካብ ሓጢኣቱን ትሕት ዝበለ፣ ካብ ሓጢኣቱ ምሕረት ዝለመነ ይሓዊ። እቲ ኣሚኑ ናብዛ መስቀል ክርስቶስ፣ ስቓይ ክርስቶስ ኣሚኑ ናብ ክርስቶስ ዝመጸ ምሕረት ይረክብ፣ ይሓዊ። እቲ ቀዳማይ ዝኣተወ ጥራይ ግን ይሓዊ ነይሩ። እዚኣ ብጣዕሚ ኣዝያ ተገድስ። መጀመርያ ኣሚኖም እዮም ናብኡ ክመጹ ዝድቅሱ ዘለዉ፣ ሓጢኣቶም ተፈሊጥዎም እዩ። በቲ ሕጊ ገይሮም ሪኦሞ እቲ ሓጢኣት። ምሕረት ትመጽእ ግን መልኣኽ እግዚኣብሔር፣ መልኣኽ መጺኡ ነቲ ማይ የንቀሳቕሶ እሞ ነቲ ምንቅስቃስ ማይ ሪኦም ናብቲ ማይ ዝኣተወ፣ እቲ ቀዳማይ ዝኣተወ ይሓዊ ነበረ እዩ። ሓደ ሰብ ጥራይ ይድሕን ነበረ ይብል። እዚ እንታይ የርኢ? ከም ቤተ ክርስቲያን፣ ከም ሓንቲ ቤተ ክርስቲያን ገይሩ ጎይታ ንኹልና ከም ዝመሓረና፣ ሕብረት ይውክል፣ ሓድነት ይውክል። ክትሓዊ ናብቲ ማይ ዘለዎ ምውራድ ከኣ የድሊ ነይሩ። ክትሓዊ ኢኹም፣ ሓደ ሰብ ጥራይ ይሓዊ እንታይ ማለት እዩ? ንሓደ ሰብ፣ ንሓንቲ ቤተ ክርስቲያን ይሕውዩ። ኩሎም እቶም ኣብታ ቤተ ክርስቲያን መርከብ ድሕነት ዝኣተወ ብሕብረት ዘሎ ድማ እንታይ ክኸውን እዩ? ክድሕን እዩ። ኣብታ መርዓት ኣካል ናይ ክርስቶስ፣ ካብቲ ኣካል ናይ ክርስቶስ እንድሕር ተፈሊና ኣካላት የብልና። ርእሲ ክርስቶስ እዩ፣ ንሕና ኸኣ ኣካላት ኢና። ቤተ ክርስቲያን መርዓት ክርስቶስ እያ። ሕጂ ኣብዚ ኣካላት እዚ እንተዘየሊና እቲ ምሕዋይ ዝበሃል የለን ማለት እዩ። ሓደ ሰብ ሓንቲ ቤተ ክርስቲያን ይውክል። ክትሓዊ ተኾንካ ድማ ናብቲ ማይ ዘለዎ ምውራድ የድሊ ነይሩ። ካብ ትዕቢት ወጺኻ ብትሕትና ንኣምላኽነት ክርስቶስ ተቐቢልካ ድሕነት ትረክብ። መስተውዕለላ፣ ካብ ትዕቢት ወጺኻ ክትወርድ ኣለካ። ምውራድ ነይራታ እያ። ሕጊ ሓጢኣትካ ከርእየካ ኣገዳሲ እዩ። ሕጊ ግና ኣየድሕንን እዩ ነይሩ ማለት እዩ። ኣብተን ገበላ ብምእታው ጥራይ ይድሕኑ ይነበሩን። ኣብተን ገበላ ብምእታው ጥራይ፣ ኣብአን ብምድቃስ ጥራይ ይድሕኑ ይነበሩን። ናብቲ ከድሕን ዝኽእል፣ ህይወት ክህብ ዝኽእል፣ እቲ ቀላይ ዝንቀሳቐስ ዝወርዱ እሞ እቲ ሓደ ክሓዊ ከም ዝነበሮ ኢና ንርኢ ዘለና። ሕጊ ይሕሉ፣ ምስ ጠሓስካዮ ገበነኛ ትኸውን፣ ትዕቢት ይስበር ማለት እዩ። ገበነኛ እንድሕር ኮይኑ ሰብ እቲ ትዕቢቱ ይስበር እሞ ናብ ድሕነት፣ ናብ ምሕረት ክልምን ይመጽእ ማለት እዩ። ኣብዚኣ ንእሽተይ ክውስኸላ። እዚኣ ኣብቲ ማይ ምእታው፣ ኣብቲ ማይ ምእላኽ፣ ካብቲ እሞ ሕድገት፣ ድሕነት ምርካብ ወይ ምፍዋስ ምርካብ ምስ ጥምቀት ከተሓሕዝዋ ከለዉ ኣቦታት ድማ እንታይ ይብሉ? ምስጢረ ጥምቀት ክንሪኦ እንከለና፣ እቲ እንሪኦ ዘለና ማይ በቲ ዝግበር ጸሎት ካህን ክባርኾ ከሎ ነቲ ማይ እንታይ ይመጽእ? መንፈስ ቅዱስ ይወርዶ እሞ እቲ ማይ ነቲ ዝጥመቕ ሕድገት ሓጢኣት ምንጻህ ይህቦ ማለት እዩ። ምንጻህ ይህቦ። ንበይነን ማይን ናይቲ ካህን ቃልን ጥራይ ግን እቲ ካህንን ጥራይ ግን ዝገብርዎ ነገር የለን። እንታይ ክመጽእ ኣለዎ ኣብዚ? ምውራድ መንፈስ ቅዱስ። በቲ ቃል ኣምላኽ እቲ ማይ ክቕደስ ክባረኽ ክኽእል ኣለዎ። እታ ማይ ጥራይ ንበይና እዚ ሕድገት ሓጢኣት እዚ፣ እዚ ምንጻህ እዚ ኣይትህብን እያ። እምበኣርከ እቲ ሕጊ ዶ ነታ ተስፋ ኣምላኽ መጻርርቲ እዩ? ያ ኣይፋሉን። እዚኣ ቅድም ኢልና ርኢናያ ነርና ማለት እዩ። ሕጊ ሓጢኣት ከም ዝገበርና፣ ሓጢኣት ከም ዝጠሓስና የርእየና ማለት እዩ። ከይገበርና ከለ እንተሊና እዚ ነውሪ እዩ፣ እዚ ጌጋ እዩ ይብለና፣ ይሓጽረና፣ ሓጹር ይኸውን። እንተፍሪስናዮ ግን ሓጢኣት ገበነኛታት ምዃንና ይነግረና ማለት እዩ። ሓጢኣት ምዃኑ ንፈልጥ። ኣይትስረቕ፣ ኣይትዘሙ፣ ኣይትቕተል ዝብል ከም ሕጊ እንተዘይነብር እናገበርዎ እንከለዉ ኣብ ሓጢኣት ይነብሩ ከም ዝነበሩ ኢና ክንፈልጥ። ማይ ንበይኑ ኣየሕውን፣ ብስራሕቲ መልኣኽ እንተላይ እዩ እቲ ድሕነት ዝርከብ ነይሩ። እቲ ምሕዋይ ዝርከብ ዝነበረ እቲ መልኣኽ መጺኡ የነቓንቖ ነቲ ማይ። ንጽህና ብማይ ጥራይ ዘይኮነ፣ ብዝተቐበልናዮ ጸጋ መንፈስ ቅዱስ ካብ ሓጢኣትና የንጽሃና ይብል ቅዱስ ዮሃንስ ኣፈወርቅ ማለት እዩ። ሓደ ሰብ ይሓዊ ከም ዝነበረ ሕብረት የርኢ፣ ቤተ ክርስቲያን ይውክል። ደሓር ዝመጹ ኣይሓውዩን ማለት፣ እቶም ካልኣይ ዝኣተወ፣ ሳልሳይ ዝኣተወ ኣይሓውዩን ነይሮም። ምኽንያቱ ካብቲ ሕብረት ዝወፀ ዘበለ ኩሉ ድሕነት ኣይረክብን። ካብታ ኣካል ናይ ክርስቶስ ዝተፈለየ እንተኾይኑ ድማ ድሕነት ኣይረክብን። ከምቲ ኣብ መርከብ ድሕነት ናይ ኖህ ዘይኣተወ እንስሳ ይኹን ሰብ ዘይደሓነ፣ ኣብቲ ሓንቲ ቤተ ክርስቲያን ኣካል ናይ ክርስቶስ ዘይኮነ ድማ ክድሕን ኣይክእልን። እዚ ድማ ቅዱስ ኣውገስቲን ዝበሎ ማለት እዩ። ክንትርጎም ከሎ፣ ልክዕ ኣብ ኣካላትና ክንሪኦ ከለና ምስ ሰብነትና ዘይተላገበ ኣካል እንተልዩ እታ ኣካል እቲኣ ብህይወት ክትነብር ኣይትኽእልን እያ። እቲ ምሳሌ ዝሃበና ጎይታ ኣዝዩ ገላጺ እዩ። ብህይወት ክነብር እንተ ደኣ ኮይኑ ኣካላትና ብሓድነት ክነብር ክኽእል ኣለዎ። ኣብቲ ሓድነት እንተዘየልዩ ሞት እዩ ዘጋጥሞ ማለት እዩ። ሕጂ ኣብዚ መስርሕ እዚ እንከለዉ፣ እዚ እቲ መግለጺ ማለት እዩ ናይታ ቀላይ ምስ ሓሙሽተ ገበላታታ ምንቅስቓስ፣ ብመልኣኽ ምንቅስቓስ ናይቲ ማይ ይጽበዩ ነይሮም። ቀዳማይ ዝኣተወ ይመውት። እንታይ ኢልና? ሓድነት ቤተ ክርስቲያን ይውክል፣ ሕብረት ይውክል። እተን ሓሙሽተ ገበላታት መጽሓፍ ሕጊ ናይ ሙሴ ይውክላ። እታ ማይ ድማ ንህዝቢ እስራኤል ትውክል ኢልና። ሕጂ ኣብዚኣ ግን ሓደ ን38 ዓመት ተደኒሱ ዝነበረ ክርስቶስ ናብኡ ክዘውር ከሎ ረኣዮ እሞ ክትሓዊ ዶ ትደሊ ኢኻ ክብሎ ከሎ ኢና ንርኢ። እተን ቅድሚ እቲ ናቶም ምምልላስ ምርኣይና 38 ዓመት እትብል፣ ካብ 40 ዝጎደሎ ክልተ እዩ እዩ። 40 ፍጻሜ ወይ ፍጹም ቁጽሪ ፍጽምና የመልክት። ሙሴ ኣብ ሕጊ ኦሪት ማለት እዩ፣ 40 መዓልቲ ጸይሙ ጽላት ክወሃብ ከሎ ንሪኦ። ኤልያስ ንነቢያት ውክል 40 መዓልቲ ጸይሙ። ኢየሱስ ድማ ኣብ ሓድሽ ኪዳን 40 መዓልትን 40 ለይትን ጸይሙ። ሕጂ ንዓለም ኩላ መኒኖማ፣ ነጺጎማ፣ ስዒሮማ ማለት እዩ። ፈተና ናይ ሰይጣን ዘበለ ኩሉ ንመብልዕ፣ ንድኻም፣ ንኹሉ ፈተና ስስዕቲ፣ ንገንዘብ፣ ንኹሉ ስዒሮም ንዓለም ኣይፋል ኣይናትናን ኢኸ ኢሎማ ማለት እዩ። ምስዚኦም ከዓ ኣብ ደብረ ታቦር እንተ ርኢናዮ ከዓ ምስ ሙሴን ምስ ኤልያስን ኮይኑ ንሃዋርያት ንጴጥሮስን ዮሃንስን ያዕቆብን ሒዙ ዝደየበሉ ጎይታ ክብሩ፣ መለኮታዊ ክብሩ ዝገለጸሎም ኣቦታት እዮም እዚኣቶም ድማ። ስለዚ ቃልሲ ህይወት፣ መከራ፣ ነብስኻ ምቁጽጻር፣ ጾምን ምስጋር መሰናኽላት ኩሎም ተግባራትን ናይ ሓደ ጻድቕ ፍጻሜ ወይ መድረኽ እዩ። ነዚ ተጻዊሮም ንዓለም ነጺጎም ወይ ንዓለም ሓዲጎም ንዓለም ኣይተፍቅርዋ ዝበለ ነገር ኣብ ግብሪ የውዕልዎ ማለት እዩ። ፍትወት ዓለምን ግዝያዊ ረብሓን ኩሉ ኣይዝክርዎን፣ ይምንንዎ ማለት እዩ። ካብ ወዲ ጓል ፈርኦን እናተባህለ ክነብር ብኽብሪ ናይዛ ዓለም እዚኣ ብናይ ንጉስነት ደረጃ እውን ተስፋ ዝነበሮ ሙሴ እንታይ ኢሉ? ምስ ህዝቡ መከራ ምጽጋብ መረጸ። ምስ ህዝቡ መከራ፣ ምስቶም ዝብደሉ ዝነበሩ፣ ምስቶም ዝጭኮኑ ዝነበሩ፣ ረብሓ እዛ ዓለም እዚኣስ ኩሉ እቲ ንግስነት ኣብ እንዳ ንጉስ ቤት ካብ ምንባርሲ ምሕላው ኣባጊዕ እዩ መኒኑ። ነዘን 40ን 38 ክንሪአን ክደሊ እየ። እንታይ ኢሉ ኣብ ቅዱስ ዳዊት፣ ኣቦታት ነዚኣ ክሪእዋ ኣለዉ። መዝሙር ዳዊት 144 ፍቕዲ 9 እንታይ ይብል? ወኣምላኽ ሓድሽ መዝሙር እዝምረልካ፣ 10 ብዘውታሩ ገበና እውድሰካ ኣለኹ ኢሉ። 10 ብዘውታሩ በገና እውድሰካ ኣለኹ። ሕጂ እተን 40 ካበይ መፅየን እንተ ደኣ ኢሎም፣ 40 እዘን 10 ዝኣውታሩ በገና ዝብሎ ዘሎ ቅዱስ ዳዊት 10 ትእዛዛት፣ ነዚአን በርባዕተ እንተርቢሕናየን፣ ኣርባዕተ መኣዝናት ዓለም፣ ኣርባዕተ ወንጌል፣ እተን ኣርባዕተ መኣዝናት ዓለም ብፍላይ ድማ ንዓለም ሕግታት ትእዛዛት ናይ እግዚኣብሔር ብምፍጻም ሰሜንን ደቡብን ምብራቕን ምዕራብን ዘሎ ኩሉ ሸነኻ ናይ ዓለም ምንጻግ ማለት እዩ። ነዛ ዓለም እዚኣ ኩላ ምምናን ምድርባይ ማለት እዩ። ካብዚ ፍትወት ናይዚ ኩላ ሸነኻ ዓለም ምውፃእ ማለት እዩ። እዚ 40 ይብልዎ። ትእዛዛት ኣምላኽ ናብ ኩሉ ሸነኻት ዓለም ምፍጻም። ኣብ ሰሜን ካልእ ኔርካ፣ ኣብ ደቡብ ካልእ ኣይትኸውን ኢኻ። ኩሉ ግዜ ነጺግካዮ ኢኻ ነታ ዓለም። ኣብ ምብራቕ ካልእ ኔርካ፣ ኣብ ምዕራብ ካልእ ኣይትኸውን ኢኻ። ቦታ ዋላ ዝተቐየረ እንተተቐየረ፣ ነታ ዝመነንካያ ዓለም ፍትወታ ኩሉ ኣይፋል ዝበልካያ ብስስዕቲ፣ ብረብሓ ገንዘብ ዘይትድልለካ መብልዕ ዘየሰስዓካ ኣብ ዝኸድካ እንተኸድካ ነዚ ምፍጻም ማለት እዩ። እዚአን ትእዛዛት እዚኣተን ድማ ኣብ ክንደይ ተጠቓሊለን ንረኽበን? ኣብ ክልተ ተጠቓሊለን ንረኽበን። ሃዋርያ ጳውሎስ ፍቕሪ ንብጻያ እከይ ኣይትገብሮን፣ ኣብ ርእሲ ፍቕሪ መደምደምታ ሕጊ፣ ኣብ ርእሲኡ ፍቕሪ መደምደምታ ሕጊ እዩ። ክንደይ ዓይነት ፍቕሪ ግን ኣለዋ? ኣብዚአን ክነግረና ከለዎ ጎይታ ድማ ኩለን ትእዛዛት ስኒ ኣብ ክልተ ፍቕሪ ተጠቕሊለን ንረኽበን። ኢየሱስ ከኣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነብስኻን ብኹሉ ሓሳባትካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ። ስለዚ ንእግዚኣብሔር ኣምላኽ ብኹለንተናኻ፣ ብምሉእ ልብኻን ብኹሉ ነብስኻን ብኹሉ ሓሳባትካን እግዚኣብሔር ኣምላኽካ ኣፍቅሮ። ኩለንተናኻ። እታ ካብኣ ዘይትንእስ ንዓ እትመስላ ድማ ንብጻይካ ከም ነብስኻ ኣፍቅሮ። እምበኣር እዘን 38 ዓመት እንብለን ዘለና ካብ 40 ክልተ እንተጎዲለተን፣ እዘን ክልተ ፍቕሪ ኣምላኽን ሰብን ጎዲለንኦ ነይረን ይብሉ። ስለምንታይ ተልኩም፣ ኣብታ ገበላ ደቂሱ እንከሎሲ ንክንድዚ ዝኣክል ዓመት ፈታዊ ሓው ዝበሃል ኣይነበሮን። ክንድዚ ዝኣክል ከዓ ካብቲ ቤተ መቕደስን ካብቲ ካልእን ከዓ ተፈልዩ እሞ እግዚኣብሔር ኣጸቢቑ ርሒቑ ኣሎ። ግን እዚአን ጎደሎ ከም ዝነበርኦ እዞም ኣቦታት ይትንትኑ። ምኽንያቱ ምስ ሓተቶ እንታይ ኢሉ? "ክትሓዊ ዶ ትደሊ ኢኻ?" ምስ በሎ፣ ኣነስ ኣማሪሩ ኣይተዛረበን። "ጎይታይ፣ ዋላ ሓደ ናብቲ ማይ ከእትወኒ ዝኽእል የብለይን። እቲ ቀዲሙ ዝኣተወ ንሱ እዩ ዝፍወስ። ኣነ ድማ ክሳብ ዝወርድ ይቕድሙኒ ኣለዉ። ካልኣይ ተመጽየ ክፍወስ ኣይክእልን እየ። ዝወስደኒ ኸዓ የብለይን። ዋላ ካልኣይ ሳልሳይ እውን ክበጽሖ ኣይክእልን እዩ።" ሓደ ነገር ግን ኣብኡ ጽቡቕ ኣሎ ንሪኦ ዘለና። ሓደ ንክርስቶስ ክምልሰሉ ከሎ መን ምዃኑ ይፈለጦን ዘሎ ሕጂ ራእዩ። ክምልሰሉ ከሎ ብትሕትና "ጎይታይ" ክብሎ ከሎ ኢና ንሪኦ። ክላስኻ ድማ እንዳረኣኻኒ እዚ 38 ዓመት ተደርቢ ከመይ ጌርካ ከምዚ ትብለኒ ዝብል ናይ ምንጽርጻር ቃላት ኣይንርእን ኢና። ክንሪኣ ጽብቕቲ ኮይና ትስምዓኒ። ክትሓዊ ዶ ትደሊ ኢኻ በሎ። እቲ ሕሙም ከኣ ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ። ከም ጸገሙ ጥራይ ተንቲኑ። 38 ዓመት ግን ኣብኡ ብተስፋ ተጸብዩ። ምኽንያቱ ኣብኡ ዝኣተው፣ እቲ ማይ ምስ ተንቀሳቐሰ ዝኣተወ ስለ ዝፍወስ፣ እዚኣ ስለ ዝፈልጥ ኣብኣ ኮፍ ኢሉ ነይሩ ማለት እዩ። ስለዚ ነዚ እንታይ ኢሉ? ክትሓዊ ዶ ትደሊ ኢኻ? ከሕውየካ ዶ ኣይኮነትን? እታ ቃል ንርኣያ። ክትሓዊ ዶ ትደሊ ኢኻ? እቲ ድልየት ኣብ ውሽጥኻስ ኣሎ ዶ? ተስፋ ኣለካ ዶ? ትጽቢት ኣለካ ዶ? እምነት ኣለካ ዶ? ከምኡ ክኸውን ከም ዝኽእል። ሕጂ ነዚአን እዩ ክምልሰሉ ዝደሊ ዘሎ። እምነትን ተስፋን ከይባተኸ ድማ ጸኒዑ ብትጽቢት ሃንቀውታ ክህልዎ፣ ክህንጠ ንኽሓውሲ ድልየት ክህልዎ። ክትሓዊ ዶ ትደሊ ኢኻ? እዚኣ ከነመዛዝና ምእንቲ ምስታ ኣብ ወንጌል ማቴዎስ ምዕራፍ 9 ዘላ ሓደ መጻጉእ ማለት እሱ፣ እዚ ድማ ከምኡ ዝለመሰ ማለት እዩ። ብዓራት ጸይሮም ናብኡ ኣምጽዎ እሞ ኢየሱስ እምነቶም ርእዩ። ናይ መን እምነት እዩ ዝርኢ ዘሎ ሕጂ? ናይቶም ዝጸርዎ። ወደይ ኣጆኻ ሓጢኣትካ ተሓዲጉልካ በሎ። ነዚ መጀመርያ እዩ ዝፍውሶ ዘሎ። ነዚ 38 ዓመት ዝሓመመ ኪድ ዓራትካ ኣልዕል፣ ተንስእ እሞ ዓራትካ ኣልዕል እሞ ኺድ ኢልዎ። ነዚ ግን ጸይሮም ምስ ኣምጽእዎ እምነቶም ርእዩሲ ሓጢኣትካ ተሓዲጉልካ ብሰንኪ እቶም ብጾቱ። እነሆ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ። ኢየሱስ ድማ ሓሳባቶም ፈሊጡ በለ፣ ንምንታይ ብልብኹም ክፉእ ትሓስቡ ኣለኹም? ኣየናይ ይቐልል፣ ሓጢኣትካ ተሓዲግልካ ምባል ዶ ወይ ተንስእ እሞ ኪድ ምባል? ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ፣ ሽዑ ነቲ መጻጉእ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ ኢልዎ። ሕጂ ርኢኹም፣ ነዚ ንቕድም ሓጢኣትካ ተሓዲግልካ ኢልዎ፣ ነዚ 38 ዓመት ዝሓመመ ግን፣ ዝተደነሰ ግን እንታይ ኢልዎ? ተንስእ፣ ዓራትካ ኣልዕል እሞ ኪድ። ሕጂ እታ ቅድሚ ምሕዋዩ ግን እንታይ ኢልዎ? ሰብ የብለይን፣ ኣነ ኸኣ ኣይክእልን እየ ከምዚ ትርእየኒ። ን38 ዓመት ግን ኣብኣ ተቐሚጡ ኣሎ። እዚአን ክንሪአን ድሓር ናብቲ ናብ ናህና ኣፕሊኬሽን ክንመጽእ ኢና። ትጽቢቱ ኣብ ሰባት ከም ዝነበረ ኢና ንርኢ። ትጽቢቱ ኣብ ሰባት፣ ሰባት ሓፍ ኣቢሎም ከውርድዎ እሞ ክፍወስ፣ ደገፍ ክረክብ ካብ ሰባት። ትውክልትና ኣበይ እዩ ኢልና ንዓና እውን ሕጂ እዚ መዐቀኒ ክንገብረሉ ይገን። ምኽንያቱ ቅድሚኡ ፈውሲ ካብቲ ግዜ ኦሪት ዝገብርዎ ዝነበሩ ኣብ ኤርምያስ 8:22 እንተ ደኣ ርኢና፣ ዝልከ ፈውሲ ዶ ኣብ ጊልኣድ የልቦን? ፈዋሲ ዶኸ ኣብኡ የልቦን እዩ? ስለምንታይ ደኣ ቁስሊ ጓል ህዝበይ ተሰፊፉ ዘይሓዊ ክብል ከሎ ንሪኦ? ስለምንታይ ቁስሊ ጓል ህዝበይ ተሰፊፉ ዘይሓዊ? ከሕውዮ ዝኽእል ሰብ ዘይኮነ፣ መድሃኒት ናይ ሰብ ዘይኮነ፣ እቲ ሰማያዊ ሓኪም ጥራይ ከሕውዮ እዩ ዝኽእል። ሕጂ ልምዲ ነይርዎም ማለት እዩ። ብናይ ሰባት መድሃኒት ገይሮም ክሓውዩ ሰብ የብለይን ኢሉ ኣብ ሰብ ተወኪሉ ነይሩ። ሰብ ከም ዘየለ ንኸርኢ ድማ ኣብ ኤርምያስ 5:1ን 2 እንተ ደኣ ሪኢኹሞ፣ ኣብ ኣደባባይ ኢየሩሳሌም ዙሩ እሞ ረኣዩን ተመልከቱን፣ ኣብ ዕዳጋታት ከኣ ድለዩ፣ ሓደ እኳ፣ ሓደ በይኑ ፍትሒ ዝገብር፣ ሓቂ ከኣ ዝደሊ እንተ ረኺብኩም፣ ኣነ እውን ይቕረ ክብለላ እየ ይብል። ሓደ እኳ የለን። እግዚኣብሔር እዩ እኳ እንተበሉ፣ ህያው እግዚኣብሔር እዩ እኳ እንተበሉ፣ ብሓሶት እዮም ዝምሕሉ ዘለዉ ይብል። ካብዚ ከምዚ የድሕነና። ዋላ ሓደ የለን። ኣብ ትንቢት ኢሳያስ ምዕራፍ 59 ድማ እንተ ደኣ ሪኤ ካብ 13 ክሳብ 16፣ ካብ እግዚኣብሔር ዓሎና ከሓድና እውን ንኣምላኽ ከይንስዕቦ ድማ ተዘሓጥና፣ ግፍዕን ዕልወትን ተዛረብና፣ ዘረባ ሓሶት ጠኒስና ካብ ልብና ደርጓሕናዮ። ፍርዲ ድማ ንድሕሪት ኣቢሉ ተመልሰ፣ ጽድቂ ኸኣ ኣብ ርሑቕ ቆመ። ሓቂ ኣብ ኣደባባይ ወዲቑ እዩ እሞ፣ ቅንዕና ክኣቱ ኣይተኻእሎን። እወ፣ ሓቂ ተሳእነ፣ እቲ ካብ እከይ ዝርሕቕ ድማ ርእሱ ንዘመተ ይውፊ። እግዚኣብሔር እዚ ረኣየ፣ ቅንዕና ስለ ዘየልቦ ኸኣ ጓሃየ። ደጊም ሓደ እኳ ከም ዘየልቦ ረኣየ፣ ሓደ እኳ ዘማልድ ስለ እተሰኣነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ክብሪ ንኣምላኽ ይኹን። ዋላ ሓደ ምስ ተሳእነስ፣ ከድሕን ዝኽእል ዋላ ሓደ ምስ ተሳእነስ፣ ነቲ ሓደ ዝፈትዎ ወዱ በጃ ሰደደ፣ መድሕን ሰደደ። ከማልድ ዝኽእል ዋላ ሓደ ኣይተረኽበን። ከማልድ ዝኽእል ዋላ ሓደ ኣይተረኽበን። ስለዚ ኣብ ሰብ ክንውከል ዘይንኽእለሉ ከማልድ ዝኽእል ዋላ ሓደ ወዲ ሰብ የለን ብጀካ ክርስቶስ። እዚ ከማልድ ክብል ከለኹ ነቲ ሕድገት ሓጢኣት፣ ነቲ ህይወት ክንረክብ፣ ካብቲ ኩሉ ሕማምናን ሓጢኣትናን ክፍውሰና ዝኽእል ንሱ ጥራይ። ናብኡ ከምፁና ዝኽእሉ፣ ከምቲ ወንጌል ማቴዎስ ዝረኣናያ፣ ብዓራት ጸይሮም ንብጻዮም ዘምጽዎ ናብ ክርስቶስ ክፍወስ ምእንቲ፣ እምነቶም ርእዩ ኸዓ ጎይታ ዝፈወሶ፣ እዚ ኸዓኒ ኣማላድነት ናይ ደቂ ሰባት የርእየና እዩ። ክንሪኦ ኣለና። "ተንስእ እሞ ዓራትካ ኣልዕል ኪድ" ኢልዎ። "ተንስእ እሞ ዓራትካ ኣልዕል እሞ ኪድ።" እተን ትእዛዛት ረእይወን ኢኹም፣ ሰለስተ እየን። "ተንስእ፣ ዓራትካ ኣልዕል፣ ኪድካ።" ክኸዶ ዘለዎ ቦታ ድማ ኣለዎ። ኣብታ ምዕራፍ 9 ወንጌል ማቴዎስ፣ "ኪድ ንገዛኻ" ኢሉ። ነዚ ግን "ኪድ" ጥራይ ኢልዎ ኣሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት ይብለና። እታ መዓልቲ እቲኣ ሰንበት ነበረት። እቲ ምሕዋይ ሕጂ ረኣይዎ እሞኒ ከም ዝሓመመ ሰብ፣ ኣበሃህላ እውን ኣለና። ሕማም እዩ ብሓንሳብ ዝወርደካ እምበር ጥዕናሲ እንታይ ኢና ንብል? በብቁሩብ እዩ ዝመጽእ። እዚ ትኽክል እዩ። በቲ ንሕና እንፈልጦ በዚ ስጋዊ ሕክምና ዝግበረሉ፣ እሱ እውን ጎይታ ዝፈቐዶ ማለት እዩ፣ ክንፍወስ እንከለና፣ እዚ ግን ቅጽበታዊ ተኣምራት እዩ ዝግበር ዘሎ። እቲ መለኮታዊ ስልጣኑ ገይሩ ብቕጽበታዊ ምሕዋይ ክህቦ ከሎ ኢና ንሪኦ ዘለና። እዚ ኣቦታት ምስ ምንታይ የመሳስልዎ፣ ምስ ምንታይ ይትርጉምዎ? እዚ ማለት ድማ ሪኹም፣ እቲ ዝሓዊ ሓደ እዩ፣ ዝፍወስ እታ ማይ ምስ ተንቀሳቐሰት ኢልና ነርና። ነዚ ሰብኣይ እዚ ድሕሪ 38 ዓመት እዩ ዘሕውዮ ዘሎ። "ኪድ፣ ተንስእ እሞ ዓራትካ ኣልዕል፣ ኪድ" ክብሎ ከሎ፣ ከም ኣብ መስቀል ኮይኑ ጎይታ ነቲ ኣቦ ኩሉ ደቂ ሰብ ዝኾነ ኣዳም ኣብ መስቀል ኮይኑ፣ ካብቲ ኣብ ድነ ሞት፣ ኣብ ግዝኣት ናይ ሞት ኮይኑ ዝግዝኣሉ ዝነበረ፣ "ውፃእ፣ ተንስእ እሞ ናብ ቤትካ ኺድ፣ ቤቱ ናበይ? ናብ ገነት ስገር" ክብሎ ከሎ የመልክት እዩ። ኣዳም ካብ ሲኦል ናብ ገነት ገዝኡ እቶ ክብሎ ከሎ ኢና ንርኢ። ክርስቶስ ተኣምር ክገብር ከሎ ምልክት ወይ ምስክርነት ይገድፍ እዩ። ተኣምራት ምስ ተገብረት ንሰባት ምስክርነት ዝኸውን ክርእይዎ ምእንቲ ኣብነት ይገድፍ እዩ፣ ምልክት ይገድፍ እዩ። ማይ ናብ ወይኒ ምስ ለወጠ እንታይ ገይሩ እታ ምልክት ዝሃበ? ክንዋሳእ እንተኽኢልና ጽቡቕ ነይሩ። ማይ ናብ ወይኒ ምስ ተለወጠት፣ ተቐዳመይቲ ዝገበራ እንታይ እያ? ነቦ ዳስ። ተዓጠቕቲ ማይ ምልእወን ኢልዎን ነተን ኣጋንእ። ማይ ምስ መልእወን ቀዲሕኹም ንመን ሃብዎ ኢሉ? ወይ ዳስ። ነቲ ኣቦ ዳስ። ምኽንያቱ እቲ ኣቦ ዳስ እቲ ዝኸውን ዝነበረ ኣይፈልጦን እዩ ዘሎ። ዝኸውን ዘሎ ኣይፈልጦን እዩ ዘሎ። ወይኒ ካብቲ ቀድም ዝነበረ ዝበለጸ ከም ዝመጸ ግን ምስክር ኮይኑ ማለት እዩ። እንታይ ግብሩ ትገብር ኣለኻ ደኣ? ንሕና ንፈልጥ በዓል ውራይሲ እቲ ዝበለጸ ወይኒ ቅድም የምጽእ እሞ ኣብ መወዳእታ ጸሓይ ዕራርቦ እንተኾይኑ ከም እንደ ነገሩ እዩ ዝኸውን። ሕጂ ግን ዝበለጸ ወይኒ ኣምጺኻ ስለምንታይ? ምኽንያቱ ንሱ ጥዒሙ ተገረመ እዩ። ይምስክር እዩ ዘሎ። ካበይ መጽያ እዛ ማይ? እቶም ማይ ምልእወን ዝተባህሉ ሕጂ ምስኡ ክዋስኡ እንከለዉ ከምዚኣ ዝኾነት እያ። እቲ ተግባር ናይ ክርስቶስኒ ክንገር ምእንቲ። ነቶም 5,000 ዝኾኑ ሰባት ምስ ኣጽገበ ድማ እንታይ ኢልዎም? እንታይ ምልክት ገዲፉ በኣ? ነቶም ሃዋርያት እንታይ ኣልዕሉ ኢልዎም? ካብ ዝተረፈ 12 መኣዲ። 12 መሶብ ተረፍ ቆረሮስ ኣልዕሉ ኢልዎም። እተን ዝነበረኦም ቁራስን ዓሳን ዘይጠቕማ እየን ነይረን። ካብቶም ኩሎም ምስ ተመገቡ በሊዖም ምስ ጸገቡ ግን ኣልዕልዎ እቲ ቁራስ ምልክት እዩ እዚ። 12 መኣዲ ኸዓ ተረፍ ተላዒሉ። ለምጻማት ምስ ኣንጽሀ እንታይ ግበሩ ኢልዎም? ኸይድኩም። ኸይድኩም ርእስኹም ንኻህን ኣርእዩ፣ ምስ ካህንኩም ተዘራረቡ። ሕጂ እቲ ካህን ይፈልጦም እዩ ነዞም ሰባት እዚኣቶም፣ ቅድሚ ምንጽሆምን ድሕሪ ምንጽሆም ከኣ ይርእዎም ኣሎ። ከይድኩም ርእስኹም ንኻህን ኣርእዩ። እቲ ስራሕ ጎይታሲ ምስክርነት ክረክብ። ነዚ ዘሕወዮ መጻጉእ ድማ እንታይ ኢልዎ? ተንስእ፣ ዓራትካ ኣልዕል፣ ኪድ ኢልዎ። ሕጂ እታ መዓልቲ እቲኣ እንታይ ነይራ ብለና? ሰንበት እያ ነይራ። ሕጂ ክኸይድ ከሎ እንታይ እዩ ዝገብር ዘሎ? ክኸዱ ከለዉ መን ክረኽቦ እዩ? እቶም ደቂ እቲ ዓዲ። ህይወቶም ሕጊ ዘኽብሩ ክርእይዎ እዮም። ክርስቶስ ኣበይ ከም ዘሎ ብዛ ሰዓት እዚኣ ዋላ ሓደ ዝፈልጥ የለን። ተንስእ፣ ዓራትካ ኣልዕል፣ ኪድ ይብሉ። ነታ ን38 ዓመት ዝጸረቶ ዓራት ከም ቅጽበት ተላዒሉ ተሰኪምዋ ክኸይድ እንከሎ፣ እዚኣ ኸኣ ንዓታቶም ምልክት እቲ ስራሕ እግዚኣብሔር እናነገረ ክኸይድ ምእንቲ። ይፈልጥዎ እዮም። ኣብኡ ለሚሱ ዝነበረ ን38 ዓመት ኩሎም ሓሓውዮም ገዲፎሞ ክኸዱ እንከለዉ ተመሊሱ ዝደንገጸሉ እውን ዘይነበረ ሰብ ምዃኑ ፈልጥዎ እዮም። ክምለሳ እዚኣ። ሕጂ እዚ ንክንድዚ ዓመት ዝኣክል ሓሚሙ ዝነበረ ዓራቱ ጸይሩ ክኸይድ እንከሎ ነቲ ዝሓወየ ሰብኣይ እንታይ ኢሎሞ? ሎሚ ሰንበት እዩ እሞ ዓራትካ ክትጸውር ኣይተፈቕደልካን በልዎ። ንሱ ግና እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ ኢሉ መለሰሎም። ንሳቶም እቲ ዓራትካ ኣልዕል እሞ ኪድ ዝበለካ ሰብኣይከ እንታዋይ እዩ ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። እዘን ሰለስተ ጥቕስታት እዚአን ክንርእየን። እቲ ዝሓወየ ሰብኣይ ሎሚ ሰንበት እዩ እሞ ዓራትካ ክትጸውር ኣይፍቀደልካን እዩ ዝብልዎ ዘለዉ መኽበርቲ ሕጊ እዮም። ዝገብርዎ ዓመፅን ገበንን እግዚኣብሔር ዝፈልጦ ክሳብ ክንደይ እዩ። ኣብ መዓልቲ ሰንበት ግን መፂኦም ነዚ ክንድዚ ተሸጊሩ ዝነበረ ብፃዮም ክጻብእዎን ክቐንእሉን ከለዉ ኢና ንርኢ። ንሱ እንታይ ኢልዎም ብትሕትና? እቲ ዘሕወየኒ ንሱ ዓራትካ ኣልዕል እሞ ኪድ ኢልኒ። ክርስቶስ ኣይፈልጥን ድዩ? ሰንበት ክትከብር ከም ዘለዋ፣ ሰንበት ምንም ከም ዘይግበር። እዚአን ክልተ ጥቕስታት ኣለዋ ናይ ሰንበት ምኽባር ተሪኹም ኣብ ዘጸኣት ምዕራፍ 20 ፍቕዲ 8 መዓልቲ ሰንበት ክትቅድሳ ዘክር ይብል። ሻውዓይቲ መዓልቲ ከም ዝዓረፈ ክርስቶስ ኣብ ዘፍጥረት እውን ንሪኦ። ኣብ ኤርምያስ ምዕራፍ 17 ፍቕዲ 21 ግን እንታይ እግዚኣብሔር ከምዚ ይብል ኣሎ፣ ነብስኹም ሓልዉ፣ ብመዓልቲ ሰንበት ጾር ኣይትጽሩ፣ ብደጌታት ኢየሩሳሌም ኣይትእተዉ። ብመዓልቲ ሰንበት እንታይ ኢሉ? ጾር ኣይትጽሩ። ነዚኦም ዘተግብሩ ዘለዉ ሕጂ እዚኣቶም እሞ ነዚ ደኣ ኣይፈልጦን ድዩ ክርስቶስ? ስለምንታይ? ተስእ እሞ ኺድ፣ ዓራትካ ኣልዕል፣ ተሰከም፣ ኪድ ኢልዎ። ክንሪኦ። እሱ ግን እንታይ ኢልዎም? እቲ ዘሕወየኒ ንሱ እዩ፣ ዓራትካ ጽር ኢልኒ። ኢኹም እቲ ዝሓመመ እውን እዚ ከም ዘይግባእ፣ ብመዓልቲ ሰንበት ጾር ከም ዘይጽወር ነቲ ሕጎም እዚ ይፈልጦ እዩ። እንተኾነ ግን ብቕጽበት ተጸቢዎ ዘይፈልጥ፣ ርእይዎ ዘይፈልጥ፣ 38 ዓመት ዝኣክል ዝተደነሰ ሰብ ከም ቅጽበት ተንስእ፣ ዓራትካ ኣልዕል እሞ ኺድ ክብሎ እንከሎ፣ ነቲ ትእዛዛት እዚ ኣይፈልጥን እዩ ክብሎ የጸግሞ እዩ ንዑ። ነዚ ምእዛዝ ክኣቢ ኣይኮነሉን። ንሱ ኣዚዝኒ፣ ንሱ ንሰንበት ይስዕር ኢለ ኣይግምትን እየ ኣነ። ንዓይ ግን ኢልኒ የሕውይኒ እዩ፣ እኸይድ ከኣ ኣለኹ ክብሎም። እሶም ግን ተቐዳዲሞም መን እዩ እቲ ከምኡ ዝበለካ ሰብኣይ ኢሎም ይምክሑ እዮም ዘለዉ። ዓራትካ ኣልዕል እሞ ኺድ ዝብለካ ሰብኣይ ከ እንታዋይ እዩ? ሪኢኹም? ንሳቶም ብትምክሕቲ ነቲ ሕጊ፣ ነቲ ሰንበት ምኽባር ዝበሃል ዘይትርጉሙ ሂቦም ብዘይትርጉሙ ከተግብርዎ ክፍትኑ እንከለዉ፣ እዚ ግን እቲ ዘሕወየኒሲ ሕጊ የፍርስ ኢሉ ኣይኣምንን እየ እዩ ዘመልክተሎም ዘሎ። ሕጂ ኣበይ ከሎ ኢሎም ምስ ሓተትዎ ግን ኣብዚኣ ከነስተውዕለላ ትግባኣና ጽቢቓ። ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ሃዋርያቱ ምስኡ ነይሮም እንተዝኾኑ፣ ብዙሕ ህዝቢ ስዒብዎ ነይሩ እንተዝኸውን መን ምዃኑ ንኸለልዮ ግልጺ ምኾነሉ ነይሩ። ኣብዚ በቲ ሓደ ወገን እንታይ ይብሉ ኣቦታት ከኣ፣ እዚ ን38 ዓመት ሓሚሙ ደገን ዜናን ሰሚዑ ዘይፈልጥ ንክርስቶስ ኣበይ ከም ዘሎ በየን ከም ዝመጸ መን ምዃኑ እውን ክፈልጥ ኣጸጋሚ እዩ ነይሩ። ኣብ ርእሲኡ ካብዚኣ መሰነይታ ዋላ ሓደ ኣይነበሮን፣ ንበይኑ እዩ ከይዱ ዘሎ። ግን ንዓና ኣብዚ እንታይ ትርጉም እዩ ዘለዎ? ናብኣ ምልስ ኢለ ክንርኢ ኢና። ድሕሪ እዚ ኢየሱስ ኣብ ቤተ መቕደስ ረኸቦ። ኣብ ሓንቲ መዓልቲ እየን ዝኾና ዝብል መረዳእታ ኣለዎም ኣቦታት፣ ከምኡ ኢሎም ይትርጉምዎ። እቲ ዝተገብረሉ ርእይዎ ዘይፈልጥ ቤተ መቕደስ ንክንደይ ዓመት ተሓሪምዎ ዝነበረ ከመስግን ኢሉ ከም ዝኸደ እሞ ኣብኡ ኸኣ ንክርስቶስ ከም ዝረኸቦ፣ እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ኣይትበድል። ኢኹም ኣብታ ወንጌል ማቴዎስ ሓጢኣትካ ተሓዲግልካ እዩ ተባሂሉ። ኣብዚኣ ግን ካብቲ ዝነበሮ ምልማስ ኣድሒኑ የሕውዩ ኣብ ቤተ መቕደስ ረኺብዎ፣ ሕጂ ሓጢኣት ኣይትግበር መሊስካ። እተን ጎዲለን ዝነበራ ዝበልናየን 40 ንክኸውን እንታይ እየን ነይረን እተን ጎዲለን ዝበልናየን? ፍቕሪ ብጻይን ናብ እግዚኣብሔር ፍቕርን። ሕጂ ኣምላኽ ክበጽሖ ክሪኦ ስለ ዝደለየ፣ ክምለስ ስለ ዝደለየ፣ ብሰሪ ሓጢኣትና፣ ብሰሪ ኣበሳና ዶ ንሓምም ኢና? እወ ክንምለስ ክደልየና ከሎ ኣምላኽ ከምዚ ንደቅና ክብድሉ እንከለዉ እንታይ ንገብር? ሸበጥ ነብሎም። እንታይ ክኾኑ ስለ ዝደለናዮም ኢና? ክምለሱ ክኾኑ ስለ ዝደለናዮም ኢና። ኩሉ ሕማም ብሰንኪ ሓጢኣትና ይመጸና ማለት ኣይኮነን። ንተግሳጽና ንድሕነትና ግን ይመጸና እዩ እሞ ንምለስ። ንእሽተይ ክንርኢ ኢና። እቲ ሰብኣይ ከይዱ ንኣይሁድ እቲ ዘሕወዮስ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ ክቐትልዎ እውን ይደልዩ ነበሩ ኢሉ። መዓልቲ ሰንበት ክትቅድሳ ዘክር ዝብል፣ ሰንበት መንፈሳዊ ዕረፍቲ ክንረክብ እምበር ካብ መዓልታዊ ተግባርና ከነቋርጽ ከም ዘይኮነ፣ ዋላ ምስቲ ሽዑ ዝገብርዎ ዝነበሩ ክንርኢ ኢና። ሕጂ ናብዚአን ክንኣቱ እንተኮይንና፣ ክንትንትን እንተኮይንና፣ ክርስቶስ ክንሪኦ እንተኮይንና ኣብ ጽምዋ፣ ኣብ ቤተ መቕደስ ከምዚ ሰብኣይ ዝረኸቦ እምበር ኣብ ጫውጫው ዘለዎ ህዝቢ ዝበዝሖ ከተለልዮ ከም ዘይከኣል ከለልዮ ኣይከኣለን። ንድሕሪት ምልስ ከብለኩም እንተኮይነ ንዓና እዚ ሕቶ እዚ ሎሚ ከምዚ ይቐርበልና ኣሎ። ክትሓውዩ ዶ ትደልዩ ኢኹም? ክትሓውዩ ዶ ትደልዩ ኢኹም ዝብል ሕቶ ንዓና እውን ይቐርበልና እዩ። መስቶም ኩሎም ኣብኡ ሓሚሞም ዝነበሩ ነዚ ሰብ እዚ ክቐርቡ ከሎ እቶም ጥቕኡ ዝነበሩ ዝሰምዕን ዘይሰምዕን ብዙሓት ነይሮም ክኾኑ ይኽእሉ እዮም። ሎሚ ንነብሲ ወከፍና ድማ ክትሓውዩ ዶ ትደልዩ ኢኹም? መቸም ናይቲ ዘለና ጸገማት ቀዳምነት ሰሪዕና እወ ካብዚ መሓረኒ፣ ካብዚ መሓረኒ፣ ካብዚ መሓረኒ ክንብል ምፈተና። ምስማዕ ግን ዝሰኣናዮ ኮይኑ ከዓ ይስምዓኒ። ሕጂ ልብና ትሪርና እንተሊና፣ እዝንና ዓቢስና እንተሊና፣ ዓይንና ዓሚትና እንተሊና፣ እዚ ሕቶ እዚ ክንሰምዖ ኣይከኣልን እዩ፣ መልሲ ከዓ ክንህበሉ ኣይከኣልን እዩ ማለት እዩ። ሕጂ እዚ ጥዑም ናይ ድሕነት ብስራት እዚ፣ ናይ ድሕነት ቃል እዚ ክንሰምዖ እንተኮይንና ግን ኣብ ምንታይ ክንከውን ኣለና? ኣብ ትሕትና። ከምዚ ጎይታይ ዝበለ፣ እዚ ሓሚሙ ዝነበረ ጎይታይ ዝበለ ኣብ ትሕትና፣ ኣብ ህድኣት፣ ተስፋ ኣብ ዘይምቑራጽ፣ 38 ዓመት ዝኣክል ኣብኡ ኮፍ ኢሉ ክጽበ ክንደይ መዓልቲ ኮን ብጸሎት ነቒሕና ደው ምበልና? ሎሚ ብጣዕሚ እዩ ዘሰክፈካ እኮ። እዘን ጾማት ምኹል እንዳበላዕና እንከለና ካብ ስጋን ካብቲ ናይ ጥልላትን እንድሕር ተኸልኪልና ክንደይ ጾም በዚሑ ንብል ብዙሓት ኢና ዘለና። ክንደይ ጾም በዚሑ እሞ ኸዓ ነቲ ጥዕና ዝህበካ ብስጋ እውን ከይተረፈ ሎሚ ሳይንስ ስነ ፍልጠት ከይተረፈ ዝስዕቦ ዘሎ ተግባር ክትሓውዩ ዶ ትደልዩ ኢኹም ዝብል ሕሽኹታ ጥዑም ድምፂ ናይ ጎይታ ሎሚ ኣብ እዝኒ ነብሲ ወከፍና ክንሰምዖ ግን ኣዚና ኣዚና ብትሕትና ብልህታት ኮይንና ክንጽበዮ የድልየና። እወ ንዝብል ክሓዊ ደሊ፣ ካብዝን ካብዝን ፈውሰኒ፣ ካብዝን ካብዝን መሓረኒ፣ ጎደሎ ይመልእ፣ ብዓይኒ ምሕረትካ ብፍቕርኻ ጠምተኒ ክንብሎ ይደሊ። ግን ክንሰምዖ ነቲ ድምፂ እቲ ነቲ ሕቶ እቲ ክንሰምዖ የድልየና። ንክርስቶስ ከነለልዮ ከዓ ኣገዳሲ እዩ። ከነለልዮ ኣገዳሲ እዩ። ኣብቲ ጫውጫው ዘለዎ ቦታ ኣብዚ ዓለምና ዘለዎ ሕጂ ኣብ ሳዕሳዒትን ዳንኬራን ኣብ መስተን ኣብ ካልእን ኮይንካ ንክርስቶስ ክትሪኦ ኣይከኣልን እዩ። ምናልባት ተመክሮ ዘለኩም ገለ እንተሊኹም፣ ንሽም ንህቢ ካብቶም ኣናህብ ፍልይ ዝበለት ክነሳ ስለ መመሊሶም ስለ ድሽፍንዋ ክትሪኣ ኣጸጋሚ እዩ። ኣዝዮም ዘለልይዋ ጸቢቖም በላሕቲ ተዘይኮይኖም ከተውፅኣ ኣይከኣልን እዩ። ንበይና ክትሪኣ ከለኻ ግን ፍልጥቲ እያ። ካብቶም ተራ ንህቢ ንውሕ ዝበለት እያ። ስለዚ ዓብጥዋ ግን ስለ ትሽፈን ኣብቲ እኩብ ንህቢ ክትሪኣ ፈጺምካ ኣይከኣልን እዩ። ገንጺሎም ማይ ክዕዮም ገለ ገይሮም እዮም ዝርእይዋ። ንክርስቶስ ክትሪኦ ተኾንካ ድማ ኣብ ጽሞና ብሕትው ዝበለ ቦታ ኣብ ቤት መቕደስ ከምዚ እዚ መጻጉእ ርኢኹሞ ኣለኹም። ኣብ ምንታይ ረኺቡ ኣለልይዎ ንክርስቶስ? ብዙሕ ህዝቢ ስለ ዝነበረ፣ ክርስቶስ ከዓ ካብኡ ርሕቕ ኢሉ ስለ ዝነበረ ከለልዮ ኣይከኣለን። መዓስ ደኣ ኣለልይዎ? ኣብቲ ናይ ጽምዋ ቦታ፣ ኣብቲ ናይ ጸሎት ቦታ፣ ኣብ ቤተ መቕደስ፣ ኣብቲ ቅዱስ ቦታ ደው ምስ በለ ሽዑ ኣለልይዎ። ነዚ ኢና ድማ ጸሎትና፣ መስዋዕትና፣ ምጽዋትና ኣበይ ክኸውን ኣለዎ? ኣብቲ ቅዱስ ቤት መቕደስ ኣምላኽ፣ ኣብቲ ናይ ሕብረት ቦታ ኣብኡ ኮይንና ከነቕርብ ኣለና። በዚ ብንበይንኻ ኣይትጸሊ ማለት ብሕት ብዝበለ እውን ናይ ስድራ ናይ ግልኻ ጸሎት፣ ናይ ስድራ ጸሎት ኣሎ። ብሕት ምባል ግን የድሊ። ጫውጫው እናበለት ከላ ኩላ ገዛ ቴሌቪዥን ወሊዕኻ፣ ራድዮ ወሊዕኻ፣ ቴሌፎን ወሊዕኻ ክትጽሊ ኣይከኣልን እዩ። ኣብዚ ንክርስቶስ ክትሰምዖ ወይ ክትዛረቦ ወይ ክትሪኦ ኣይከኣልን እዩ። ስለዚ እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ኣይትበድል። በደል ከም ዝነበሮ እሞ ካብቲ በደሉ ሕጂ ተማሓይሩ ኣሎ። ካብዚ ዝገድድ ከይረኽበካ ግን ዳሕራይ መዓልቲ ኣይትበድል፣ ደጊምካ ኣይትበድል። መጻኢ ህይወትካ ሕጂ ኣመዓራርዮ። ንሱ ካብ ስጋዊ ሕማም ክፍወስ ጥራይ ዝደሊ ነይሩ። ጎይታ ግን ኩለንተናና ክንፍወስ እዩ ዝደልየና። ኩለንተናና ክንፍወስ እሞ ሰማያዊ ቤት ናብኡ ክንኣቱ። ካብ ሕማምኩም ተፈዊስኩም ሲ ኪዱ። ናበይ? ናብ ቤትኩም እተው። ቤት ናበይ እዩ? እዚ ሪኢኹሞ ሰብኣይ ናብ ካልእ ኣይከደን፣ ናብ ቤት ኣምላኽ፣ ናብ ቤት መቕደስ ይኸይዱ። ሓዊኻ ካልእ ፌስታን ካልእ ዳንኬራን ክትገብር ኣይኮነን ዝጽበየና ዘሎ። እንታይ ደኣ? ናብ ቤትካ እተው። ከምቲ ኣብታ ቅድም ኣቢለ ዝጠቐስኳ እቶም ኣቦታት ዝትንትንዎ፣ ነዚ ሓደ ሰብኣይ ኣድሒኑ ኪድ ዝበሎ፣ ንኣዳም ድማ ኣብ መስቀል ኮይኑ ኣድሒኑ ካብ ሲኦል ናብ ገነት እቶ። ንደቂ ሰብ ብሓፈሻ፣ ንቤተ ክርስቲያን ብምልእታ ብሓድነት ገይሩ ካብ መግዛእቲ ሰይጣን፣ መግዛእቲ ሞት፣ ድነ ሞት፣ ናብ ህይወት፣ ናብ ብርሃን፣ ናብ ገነት ክትኣቱ ኪዲ ይብል። ግን ጉዕዞ እዩ ዘሎ ሕጂ። ክርስትና ነቶም ዝወድኡ ጉዕዞኦም ካብዚ ዓለም ብሞት ዝተፈልዩና ማለት እዩ። ንሕና ግን ኣብ ጉዕዞ ኣለና። እንታይ ኢና ክንገብር ዝግብኣና? ነታ ሰንበት ስዒርካ፣ ሰንበት ደፊርካ ኢሎም ዝኸስዎ ዘለዉ፣ ብሰንበት ክትጸውር ኣይግብኣካን እዩ ዝብልዎ ዘለዉ ጾርሲ፣ ኣየናይ ጾር እዩ እቲ ዝዓበየ ጾር? ሕጂ እቲ ንኣምላኽ፣ እቲ ንሳቶም ዝትርጉምዋ ንሰንበትን ኣምላኽ ንሰንበት ዝፈጠረሉ ዕላማን ሰማይን ምድርን ኮይኑ፣ ንሳቶም ብሰንበት እንስሳኦም ይምግቡ፣ ደቆም ህፃናቶም እውን ዝግዘሩ እንተኮይኖም ይገዝሩ። ዝተገድዓ ወይ ኣብ ሕማቕ ኩነታት ዝወደቓ እንስሳ ተልዮምን ኩሎም የልዕልወን እዮም፣ ነተን እንስሳ ማለት እዩ። እቲ ካብቲ ዝመለሶ ጎይታ ክንሪኦም ከለና ግን ሰንበት ስኒ ኣቦ ይሰርሕ፣ ኣነ ኸዓ ይሰርሕ። ዓይ ኣለኹ። ፈጢሩ ወዲኡ እዩ። ፍጥረት ወዲኡ እዩ። ፍጥረት ወዲኡ ማለት እግዚኣብሔር ግን ንደቂ ሰባት ማይ የዝንበልና፣ ፀሓይ የብርቐልና፣ ይምግበና፣ ይኸድነና፣ ይጓስየና። ነቲ ዘጥረኻዮ ንብረት ክትከናኸኖ ናይ ግድን እዩ፣ ዕዮ እዩ ዝኻ። ግን እቲ ከነዕርፈሉ ዝግብኣና ቀንዲ ዕረፍቲ መንፈሳዊ ዕረፍቲ፣ እቲ ክንፍወሶ ዝግብኣና ቀንዲ ፈውሲ ካብ ሓጢኣት ክንፍወስ፣ እቲ ከነራግፎ ዝግብኣና ዝዓበየ ጾር ናይ ሓጢኣት ጾር እዩ። ብኻልእ ዝገብርዎ ናይዞም ፈሪሳውያን፣ ናይዞም ኣይሁዳውያን ዝክገብርዎ ኣበሳ ማእለያ የብሉን። ነዚ ሓሚሙ ዝነበረ ዓራቱ ስለ ዝተሰከመ ግን ሰንበት ስዒርካ ኢሎም ክኸስዎ ተረኺቦም። ስለዚ እንታይ ነይርዎም? ጉጉይ መረዳእታ ናይ ሰንበት። እቲ ትርጉሙ ጉጉይ መረዳእታ ነይርዎም። ሰንበት መንፈሳዊ ዕረፍቲ ክንረክብ እምበር፣ ካብ ግብሪ ናይ ዓለም ደው ክንብል ኣይኮነትን። ካብቲ ንሱ ጸይርዎ ዝነበረ ዓራት ዝኸፍአ ጾር ቂምን ቅርሕንትን ሕሱም ቅንእን ነይሩ ምስኣታቶም። ሳት ኣይረኣዮምን እዩ ግን ነይሩ። ኣብ ቤት ምስ ኣተኻ ግን፣ ኪድ ናብ ቤትካ ምስ ኣተኻ ግን፣ ከምዚ ኩልና ኣብ ስራሕ ምስ ወዓልና ሲ፣ ገዛና ኣቲና፣ ተሓጺብና፣ ተመጊብና፣ ኣብ ዓራት ክሳብ ንድቅስ ዕረፍቲ ይስምዓናን እዩ። ክሳብ ክንደይ ዋላ ምችእቲ ትኹን ማኪናና፣ ኣብ ጉዕዞ እንከለና ዕረፍቲ ኣይስምዓናን እዩ። እንታይ ኢልና? ፍጹም ዕረፍቲ ክትረኽቡ እንተኾንኩም እንታይ ኢልና? ዓናኻ ጎይታ፣ ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም። እቶም ኣቦታት ነዚ ብመዓልቲ፣ ነዘን ሽዱሽተ መዓልታት ናይ ዕዮ ብዘመን ናይቶም ኣቦታት ካብ ኣዳም ክሳብ ኖህ፣ ካብ እቲ ማይ ኣይሂ ክሳብ ኣብርሃም፣ ካብ ኣብርሃም ክሳብ ዳዊት፣ ካብ ዳዊት ክሳብ ክርስቶስ ዘለናዮ ዘመን ማለት እዩ። ካብ ዘለናዮ ዘመን ከዓ ክሳብ ምጽኣት ጎይታ፣ እዚኣታ ናይ መወዳእታ መዓልቲ ማለት እዩ። ሕጂ ምጽኣት ጎይታ ገና ኣይመጸትን ዘላ፣ ሕጂ ኣይተወደአትን እታ ሻድሸይቲ መዓልቲ። ከንዕርፍ እንተኾይንና ኣብ ሕቑፊ እግዚኣብሔር ኣቦ ክንህሉ ክንክእል ኣለና። ናብቲ ኣነ ዝመጾ፣ ናብቲ ኣነ ዝኸዶ፣ ናብኡ ምሳይ ክህልው ይደሊ ኣለኹ ኢሉ ክርስቶስ ዝጸለየልና፣ ኣብኡ ክንህሉ ክንክእል ኣለና። ኣብታ ቤትና ክንኣቱ ኣለና። እቲ ብዙሕ ማሕደር ኣዳልየዮ ኣለኹ ዝበለና፣ እቲ ናይ ዕረፍቲ ቦታ ናብኡ ክንህሉ ክንክእል ኣለና። ስለዚ ኣብ ጉዕዞ እንከለና ሎሚ ከምዚ ግጉይ ትርጉም ናይታ ሰንበት ከይህልወና። ሰንበት ንጽቡቕ ተግባር፣ ብጽቡቕ ዕዮ። ኣምላኽ እዚ ንዓለም ክፈጥራ እንከሎ ይኹን፣ ይኹን፣ ይኹን ኢሉ ጽቡቕ ምዃኑ ኸኣ ረኣየ፣ ጽቡቕ ምዃኑ ኸኣ ረኣየ። ሰብ ፈጢሩ ንሄዋን ምስ ወድአ ማለት እዩ፣ ጽቡቕ ምዃኑ ሽዑ ረኣየ። ሽዑ ኢኻ ካብ ኩሉ ግብሩ የዕሪፉ ዝብለና። እቲ ጽቡቕ ግን ናብ ዘይጽቡቕ ለዊጥናዮ፣ ትእዛዝ እግዚኣብሔር ምስ ኣፍረስና ማለት እዩ። ነቲ ጽቡቕ ናብ ዘይጽቡቕ ለዊጥናዮ። ሕጂ ነዛ ተለዊጣ ዘላ ናብ ዝነበረቶ ንኽትምለስ ከኣ ናብታ ጽብቕቲ ብመልክዕን ከም ምስሊ ኣምላኽን ክንከውን ናብኣ ክንዓቢ ናይ ግድን ክትከውን እያ ማለት እዩ። ምስሊ ኣምላኽ ክንዓቢ ክንክእል ኣለና። ሽዑ እዩ እቲ ጽቡቕ ዝኸውን። ሽዑ እዩ ዕረፍቲ ክንረክብ ዘለና። ምኽንያቱ ካብታ መንገዲ ወፂና ናብታ ክንዓብያ ዝነበረትና ከም ምስሊ ኣምላኽ ክንከውን ሕጂ ክቕጽል ኣለዎ እቲ ጉዕዞ ማለት እዩ። ድሕሪኡ ዕረፍቲ። ሓር ንምዕቃባ፣ ንዓና ንምክንኻን፣ ንሕሱምን ንጥዑምን፣ ንሓጥእን ንጻድቕን ማይ የዝንም፣ ዝናም የዝንብ፣ ፀሓይ የብርቕ፣ እኽሊ የብቁል፣ ንእንስሳ ንኹሉ ሳዕሪ የብቁል፣ ዕምባባታት ሞረር ገይሩ ከይተረፈ ንእምባታት ይሽልሞም። ስለዚ እግዚኣብሔር ይዓዪ እዩ ዘሎ፣ ኣየቋረፀን። ኣብዚኣ ደው እንተበልኩ ክትሓይሽ እያ። ፍቕዲ 16 በፂሕና ኣለና። 14 ደሓን እቲ ዘለለየሉ እዚአን ክንፈልጠን ዝደልየን ሎሚ ማለት እዩ። ሎሚ ንሕተት ኣለና፣ ነብሲ ወከፍና ክትሓዊ ዶ ትደሊ ኢኻ? እቲ ትርጉማቱ በብዘለዎ ኮይኑ ርኢናዮ። ክትሓዊ ዶ ትደሊ ኢኻ ዝብል ዝቐረበሉ ሕቶ ጸገሙ ነጊሩ፣ ትጽቢት ግን ነይርዎ ኣብኡ ኮፍ ኢሉ። ክትሓዊ ዶ ትደልዩ ኢኹም ዝብል ሕቶ ንዓይ ንዓኹምን ሎሚ ይቐርበልና እቲ ሕቶ። ከለልዮ ኣይከኣለን። ምኽንያቱ ብዙሕ ህዝቢ ስለ ዝነበረ ኣብ ጫውጫው ኣብ ጽምዋ ተዘይኮይኑ ንእግዚኣብሔር ከተለልዮ ኣይከኣልን፣ ክትሰምዖ ኣይከኣልን። ኣብቲ ንኸምኡ ዝተመደበ ቦታን ግዜን ኮይንና ንእግዚኣብሔር ክንረኽቦ ከም እንኽእል። ኣብ ቤተ መቕደስ ምስ ከደ ግን ከም ዘለለዮ፣ ነቲ ዝተገብረሉ ከመስግን። ኣምላኽና ዝደሊ ከዓኒ ኩለንተናና ክንፍወስ፣ እኳ ደኣ እቲ ቀንዲ ዘገድስ ነብስና ከይትመውት፣ ብሓጢኣት ከይትሓምም። እሞ ናብ ቤትና ክንኣቱ፣ ዓራትና ኣልዒልና ናብ ቤትና ክንኣቱ፣ ቤትና ከዓኒ ኣብቲ ንሱ ዘዳለዎ ማሕደር መንግስቲ ኣምላኽ ክንወርስ እዩ። እዚ ምስ ኮነ እዩ ዕረፍቲ ክንብል ዘለና። ሰንበት ንሰናይ ነገር፣ ንጽቡቕ ነገር፣ ንእግዚኣብሔር ንምምስጋን ከነውዕላ እዩ እቲ ፍቓድ ኣምላኽ። ስለና እያ ተፈጢራ ሰንበት። እሞ ኣብዚኣ ደው ከብል ይሓይሽ መስለኒ። ኣብ ቀሺን ኣብ መርገታን ኣለዉ። ውስኽ ኣብሉልና። ዳሕራይ ናብ ሕቶን ርእይቶን ክንኣቱ። ሕቶ ንቕድም? ሕራይ። ሕራይ በሉ፣ ባህልና ሕቶ ንቕድም እያ ብሉ ኣለዉ እሞ፣ ሕቶ እንተለኩም ናባኻትኩም። ኣብዛ ሎሚ ዘምሰናያ ምዕራፍ 5 ካብ ፍቕዲ 1 ክሳብ 16 በፂሕና ኣለና መስለኒ። ኣቦና ከመይ ውዒልኩም? ህይወት እየ። ከመይ ህይወት እየ፣ ከመይ ውዒልኩም? ርሑስ ኣውደ ዓመት ከዓ ናይ ዞም ዓዲ። ሕራይ፣ ኣሜን። እወ፣ እንታይ ደኣ ክብለና ደልዩ? ሕቶ ዘላትኒ ሲ ኣብዚኣ ሕጂ ሻድሸይቲ ክትሓዊ ዶ ትደሊ ኢኻ ኢልዎ ሲ፣ ንምንታይ እወ ዘይበሎ? ንዓና እወ ምኽንያት ሂቡ፣ እቲ ምኽንያት ከምዚ ኢለ ክስታይ ዘልዕለኒ ስኢነ፣ ሓንሳብያ እቲ ማይ ከዓ ጠጠው ተይሉ ከዓ ናብኡ ዝወስደኒ ሰብ የብለይን። ካብታ ምኽንያት ሲ እወ ዘይበሎስ ንምንታይ እዩ? ንሕና ከ እንታይ ንመሃረላ እዚ ኣብዚ ዘለናዮ ግዜ ሕጂ? እወ፣ ጽቡቕቲ። ክትሓዊ ዶ ትደሊ ኢኻ? እወ እኮ እዩ ዝብሎ ዘሎ። ከም ዝደሊ እሞ እኮ ይእንፍት እኮ እዩ ዘሎ። ግን እቲ ተኽእሎ እዩ ዘየለ ኮይኑ ዝነግሮ ዘሎ። እወ እሞ ኢሉ እኮ እዩ። እታ ቃል እኳ እወ እንተዘይበላ፣ ጎይታይ ይደሊ ከም ዝኾንኩ እሞ ፍሉጥ እንድዩ፣ ግን እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ የብለይን። ምኽኒት ኮይና ተሰሚዓትኒ ብኣ ዝሓተኩም ዘለኹ። እቲኣ ካብታ ምኽኒት እታ ገሊፅዋ ዘሎ ተረዲኣትኒ ከላስ ምኽኒት ኮይና ተሰሚዓትኒ። እታ ምኽኒት ኣይኮነትን፣ ክውንቲ እያ። እታ ሓቂ ንሳ እያ። እታ ድኻሙ ኣብ ምንታይ እዩ ዘሎ? እዚ ብእግሩ ክንቀሳቐስ ኣይክእልን እዩ። ሰብ ከዓ የብሉን። ስለዚ ክርስቶስ ጋሻ ምዃኑ እዩ ዘርእየካ ዘሎ። ኣይፈለጥካን እምበር ከምዚ እዩ እቲ መስርሕ። ኣነ ስደሊ ግን ሰብ ዘንቀሳቐሰኒ ስለ ዘይብለይ እቲ ዝደልዮ ክኾነለይ ኣይከኣለን ዘሎ እዩ ዝብል ዘሎ። እቲ ቅድሚኡ ዘሎ ነቲ ማይ ኣንቀሳቒሱ ዘሕዊ ኣምላኽ ብዘይ ምንቅስቓስ ናይቲ ማይ ከም ዘሕዊ ኣይፈለጦን ዘሎ። ሕጂ ጸገሙ እዩ ዝነግር፣ እንተላይ ይነግር ኣሎ። ከም ዝሓዊ ከም ዝደሊ ርዱእ እዩ። ሕጂ እታ እወ ትብል ቃል እኳ እንተዘየላ፣ ጎይታይ፣ እቲ ማይ ምስ ተንቀሳቐሰ ሲ ካብዚኣ ክትርዳእ ትኽእል ኢኻ። ናብቲ ቀላይ ዘውርደኒ ሰብ የብለይን፣ ሰብ የብለይን እምበር ኣነ ስደሊ እየ። እወ፣ ተረዲኣትኒ ኣላ። ቁሩብ ክስታይ ኮይነ ጸኒሐ። ኣቤ መርጌታ ንእሽተይ ተወስኺ ቃለ ትብርሃ። ህይወት የስምዓልና ኣቦና። ኣብዚኣ ከዓ መልሲ እንታይ ሽሙ ክርስቶስ ምዃኑስ ኣይፈለጦን ነይሩ ሽዑ። ኣይፈለጦን። ክርስቶስ ምዃኑ ስለ ዘይፈለጦ ክኸውን እውን ይኽእል። እስኪ ኣቤ መርጌታ ንእሽተይ ተወስኺ። ተመሊሰን። ከመይ ውዒልኩም? እቲ ረድኤት ንሕና ካብ ኣምላኽ ንጽበዮ ከምቲ ኣምላኽ ዝመደቦ ክኸውን ከነለልዮ እምበር በቲ ንሕና ዝደለናዮ መገዲ ክንጽበዮ ከም ዘይብልና ኢና ካብዚ ንመሃሮ። ምኽንያቱ ንሱ ልክዕ በቲ ልምዲ ዝኾነ ሰብ መጺኡ ተሰኪሙ ናብቲ ቅድሚ ኩሉ ከውርዶ ኣብቲ ቀላይ ምስ ኣተወ ክፍወስ በዚ ኣገባብ ጥራይ ዝጽበ ነይሩ ማለት እዩ። ስለዚ ብዙሕ ግዜ ዝሃስየና እዩ። በቲ ንሕና ንጽበዮ፣ በቲ ንሕና ንፈልጦ፣ በቲ ንሕና ዝደለናዮ ንኸይድ እሞ ምስቲ ፍቓድ ኣምላኽ ምስምማዕ ምስ ኣበየ መልስና ይድንጉይ። ስለዚ ኣብ ማይ ከይኣተወ እውን ክፍውሶ ክእል እዩ። ሰብ ብዘይ ሰብ እውን ክፍውሶ ክእል እዩ። ኩሉ ግዜ ካብኣ ንመሃራ ግን እቲ ጎይታ ንዓና ክረድኣና ዝደልዮ ኣገባብ ፈውሲ ድዩ ኣገባብ ረድኤት ድዩ ንዑ ኢና ክነስተውዕለሉ ዘለና ማለት። ቦታ ሕጂ ህይወተይ ተወሳኺት ማለት እያ። እዚኣ እንተሪእኻያ እቲ እሱ ዝፈልጦ ኣገባብ ኣብታ ቀላይ ምእታው ጥራይ እያ። እቲ ኣምላኽ ክፍውሶ ዝደለየ ግን ካልእ ምዃኑ ኣይፈልጥን ኣይጽበን እዩ ነይሩ። ከመይ ገይሩ እሞ ክኸውን እዩ ዝዓይነቱ እዩ ናይ ጸገሙ ዝገልጽ ዘሎ። ከምዚኣ ኮይና እታ ጸገም። እንኪ መርጌታ። ካልእ ሕቶ? ድሕር ካልእ ሰብ ዘየለ ምስኣ ትኸይድ ሓንቲ ኣላትኒ ደድሕሪኣ ዋላስ ክትጸንሕ ህይወት የብና። ቀጽሊ ዶ ሓንቲ ግዜ ንጠቐመሉ እንድሕር ድሓትት ዘየለ። እወ። ሕጂ ከ ኣብታ ትሕት ኢላ ከኣሲ ኪድ ዓራትካ ሒዝ፣ ኣሚና ዓራትካ ሒዝ ኣልዕል ኪድ ምስ በሎሲ እቲ ዝሓወየ እቲ ዓራቱ ኣልዒሉ ከይዱ እቶም ይሁድ ከኣ መን እዩ ኢሎም ሓቲቶሞሲ ክፈልጦ ኣይከኣለን ብዝሒ ሰብ ስለ ዘሎ። እወ። ግን ኣብታ ክስታይ ከኣ ቁርብተይ ኮንፊስ ኮይና ኣብታ 14 ከኣ ድሕሪ ኢየሱስ ኣብቲ ቤት መቅደስ ምስ ረኸቦ ከኣ ኣብኡ እንሆ ኢየሱስ እንታይ ኢልዎ? እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ከይትብድል ኢልዎ። እታ በደልሲ ስለ እቶም ይሁድ ክሓትዎ ከለዉ እወ ኢየሱስ ስለ ዘይበለ ድዩ? ኣይኖ እታ ዝበልኩ ዝገለጽኩምልና ተረዲኣትኒ ኣላ። ንኣምላኽስ ኩሉ ግዜስ ኣብ ጽምው ዝበለ ኢሞር ክትፈልጦን ክትብሎን ዘለካ። ግን ምዛ ሕጂ እታ 14 ቁርተይ ኮንፊዝ ኮይኖሞኒ። ጽቡቕቲ ደሓን። ኣብታ መጀመርያ እንታይ ኢልና ነርና? ክንደይ ዓመት ሓሚሙ እዚ ሰብ እዚ? 38 ዓመት። 38። ሕጂ 40 ኣይኮነትን። 40 እንተትኸውን ፍጻሜ ነይሩ ኢልና ርኢና ነርና። ሕጂ እንታይ ጎዲልዎ ነይሩ? እተን ክልተ ዝበልናየን ፍቕሪ እግዚኣብሔር፣ ፍቕሪ ሰብን። ዋላ ካብታ ሕጂ ክትጥቕስያ ዝጸናሕኺ ፍቕዲ 6 ዝነበረት፣ ኣነስ ከመይ ገይረ እሞ ሰብ የብለይን፣ ክትሓዊ ዶ ትደሊ ኢኻ ምስ በለሲ ሰብ የብለይን ኢሉ። እቲ ክሓውየሉ ዝኽእል መስርሕ፣ እቲ ማይ መልኣኽ ምስ ኣንቀሳቐሶ፣ እቲ ቀዲሙ ዝኣቱ ሰብ ንሱ እዩ ዝሓዊ። ኣነ ግን ዝወስደኒ ሰብ የብለይን ኢሉ። ሓደ ፈታዊ ዓርኪ ቤተሰብ እውን ኣይነበሮን። ሕጂ እዚ እውን ይእንፍተልካ እዩ። ዝኾነ ፈታዊ የብሉን። ፍቕሪ ናይ ብጻይ ድዩ ፍቕሪ ናይ እግዚኣብሔር፣ እዚአን ጎዲለንኦ ነይረን እዮም ዝብሉ እቶም ኣቦታት። እዚአን ከዓ ዓበይቲ ጉድለታት እየን ኣብቲ ምፍጻም ሕጊ እግዚኣብሔር፣ ምፍጻም ትእዛዝ እግዚኣብሔር። ምኽንያቱ ኩለን ሕጊ ኣብ ፍቕሪ ተጠሚረን ኣለዋ። ሕጂ እዝን እዝን ኣይበሎን እቲ ገበኑ፣ እታ ገበኑ ነታ ንክርስቶስ ስለ ዘየለሎ ኣይኮነትን። እንታይ ደኣ ቅድም ክግሰጽ ምእንቲ እዩ እቲ ሕማም ዝበጺሕዎ ዝነበረ። ምኽንያት ናይ ሕማሙ ሓጢኣት ዘምጽኦ ምዃኑ። ቁርተይ ወስ ኣቢለ ነይረ እንድየ፣ ኩሉ ሕማም ብሰንኪ ሓጢኣትና ኣይኮነን። ናህና ስስዕቲ ነምጽኦ፣ ብጸገምና ነምጽኦ ሓጢኣት ድማ ኣሎ። እግዚኣብሔር ከዓ ምእንቲ ክንምለስ ይቐጽዓና እዩ። ሰሲዕኻ ተበሊዕኻ እንተሰቲኻ ሕማም እዩ ንርእሱ እዩ። እዚ ሓቀይ ባዕልኻ ዘምጻኻዮ ሕማም እዩ። እግዚኣብሔር ወሪድኒ ክትብል ኣይትኽእልን ኢኻ። ስለዚ እዚ ሰብ እዚ ግን ብሰንኪ ትእዛዝ እግዚኣብሔር ብምፍራሱ እሞ ክምለስ ስለ ዝደለዮ እግዚኣብሔር ዝበጽሖ ነገር ኣሎ፣ ዝገበሮ ሓጢኣት ኣሎ። እንታይ ኢልዎ ዘሎ ግን? ካብዚ ዝገድድ ከይረኽበካ ደጊምካ ኣይትኣብስ። ምስ ሓወየ እኮ ኣይኮነን እቲ ኩነታት ዝገበሮ። ቅድሚ ምሕማሙ ዝገበሮ ነገር ስለ ዘለዎ እዩ። ደጊምካ ኣይትበድል፣ ካብዚ ዝኸፍእ ከይረኽበካ። ካበይ? ካብቲ ሓሚምካዮ ዝነበርካ። ናይ ሕጂ ህይወትካ ኣቕንዕ። ትእዛዝ እግዚኣብሔር ኣብ ምሕላው፣ ኣብ ምፍጻም ተጋደል፣ ኣተኩር ዝብሎ ዘሎ። ኣብሪሀያ ዶ ቁርተይ? እወ ኣቦና፣ ቃለ ህይወት የስምዓልና። Thank you። ኩልና ቃለ ህይወት የስምዓልና። ኣባ ቀሺ ሕቶ ኣላ ኣብዚኣ። ኣቤት። ሕቶ ኣላ። ሕራይ። ሕጂ ሲ ነታ ሳምራዊት ቅድሚ እቲ ማይ ህይወት ምሃቡ ንሰብኣይኪ ሒዝኪ ምጺ ምስ በላሲ ሰብኣይ የብለይን፣ ዋላ እሱ እውን ከም ንስሓ ተቖጺሩ ከም ተማሃርናዮ ተነሲሓ ወይ ከዓ ሓቂ ተዛሪባ። እዚኣ ከዓ ነዚ ከዓ እግዚኣብሔር ሲ ክትሓዊ ዶ ትደሊ ኢኻ ምስ በሎ ሲ ንምንታይ ዘይሓወኻ ስጋዕ ሕጂ ምስ በሎ እንተ ደኣ ርኢናዮ ሲ ሓዊ የብለይን ወይ ከዓ ዘፍቅሮ ሓዊ የብለይን፣ ዘፍቅረኒ ሓዊ የብለይን ከም ምባል ሲ ከም ንስሓ ኮይኑ ዶ ክረአ ይኽእል? እንድዒ፣ ኣይ፣ ከምኡ ክብላ ኣይክእልን። ከምኡ ዝብል ኣንፈት እውን ኣይረኸብኩን። ግን እቲ ፖላይት ምዃኑ፣ እቲ ብዘይ ብትሕትና ምምላሱ፣ ብዘይ ምንጽርጻር፣ ብዘይ ተስፋ ምቑራጽ ምጽባይ ንርእሱ እውን እኮ ሓደ ዓቢ ነገር እኮ እዩ። እሱ እዩ እቲ ዝያዳ እቶም ኣቦታት እውን ዝጸቕጥሉ። 38 ዓመት ዝኣክል ንሕና ክንደይ መዓልቲ ምተጸበና፣ ክንደይ ከመማረርና፣ ሽዑ ኣብ መንጎ ብሕማምና ምስ ዝዛረበና ሰብ፣ ሓሚምካ ከለኻ ከምዚ ትሓዊ ዶ ትደሊ ክብለካ ከሎ ላግጺ እዩ ዝመስል። ሕጅስ ተስፋ ዘይምቑራጽ እምነት ናይ ምሕዋይ ከም ዝነበሮ እውን የርእየካ እዩ። ነዚኣ ኢኻ ጎይታ ሪስቶር ገይሩሉ ማለት እዩ። ክትሓዊ ዶ ትደሊ ኢኻ ክብሎ ነዚአን እዩ ዘበራብረን ዘሎ። ብዛዕባ እዚ ዝሓተኒ ሰብ ከረኺበ ምዃኑ ክብል ከሎ ነዚአን ኣበራቢሩሉ እየን። እንድዒ ምንስ ሓደ ክንቆጽራ ንኽእል። ከበይ መርጌታ ዝተፈልየ ቨርዥን እንተሎ ከም ንስሓ ዶ ተቖጺራ ዘሎ ክትከውን እታ ኣነ ሰብ የብለይን ኣቦ ቀሺ ገለ ተለካ ከም ንስሓ ዶ ተቖጺራ ዘሎ ክትከውን ኢሉ ከምኣ ትብል ብዙሕ ኣይረኸብኩን ኣነ እሞ። ጽቡቕ። ሕራይ። ኣለኹም ዶ? ኣይስማዕን ጸኒሐ ናይ መርጌታ መስለኒ። ብዙሕ ኣይሰማዕናዮምን ኣቦና፣ ድገሙልና። ደሓን ማለትሲ ትውክልቱ እኳ ደኣ ኣብ ካልእ ከም ዝነበረ፣ ኣብ ሰብ ከም ዝነበረ እዩ ዘርእየካ እምበር ምንስሕዋ ኣየርእየካን እዩ። ምክንያቱ ንስሓ ክንሪኦ ነርና እንተ ንኸውንሲ እታ ሳምራዊት ሰበይቲ ኣብኡ ከላ እያ ንስኻ ብሓቂ መሲሕ ኢኻ ኢላ ተዘራሪባቶ እያ። ተመራሚራ ተመላሊሳ ምስኡ። እዚ ግን እቲ ኪድ ተንስእ ዓራትካ ኣልዕል እሞ ኪድ ዝበሎሲ መን ኢኻ ንስኻ ክብሎ እውን ኣይተራእየን። እወ፣ ምክንያቱ ን38 ዓመት ዝኣክል ሓሚሙ እሞ ክሓዊ ተፈዊሱ ክኸይድ ከሎ ብዘይ ማይ ምእታው ከዓ ብዘይፈልጦ መንገዲ ማለት እዩ፣ ብዘይፈልጦ መስርሕ። ዋእ፣ ከምዚ ዝገብርሲ እንታይ ዝኾነ እዩ? መን ኢኻ? መን ኢልኒ ከምኡ ክብሎም እውን ኣይበለን። ጥራይ እታ ዝደልያ እንኳዕ ረኸብኩ ኢሉ ከይዱ። እታ ጽብቕቲ ነገር ግን ናበይ ከይዱ? ናብ ቤተ መቕደስ ከይዱ። ነቲ ዘፈወሶ እኳ ከናድዮ ተዘይፈተነ ኣብኡ፣ ኣብታ ዝሓወየላ፣ ኣብታ ገበላ ኣባጊዕ፣ ኣፍ ደገ ኣባጊዕ ትበሃል። ኣበይ ግን ከይዱ? ኣብ ቤት መቕደስ ከይዱ። ኣብኣ ድማ መሊሱ ኣብቲ ዝኸድናዮ እንዳሰዓበ እዩ ጎይታ ናብ ህይወት ዝመልሰና። ኣብኣ ከይዱ ድማ እንሆ ሓዊኻ ካብኡ ዝኸፍእ ከይረኽበካሲ ዳግማይ ኣይትኣብስ ክብሎ ከሎ ኢና ንርኢ። ኣይኮነትን። ከምኡ ብንስሓ ዝቐረበት ንስሓ ትደሊ ሰብ ተንትኸውንሲ ዋላ ሽዑ ምስ ረኸቦ እውንሲ ኣብ እግሩ ምተደፍአ ነይሩ እምበሪ ከም ኣሕሊፍካ ምሃብ እያ። እወ ደሓን። ሕጂ እቶም ኣቦታት ክርእይዎ እንከለዉ ነዚ ክትንትንዎ ከለዉ እንታይ ይብሉ መስለኩም? እታ ሕቶ እንታይ እያ ትመጽእ ዘላ መስለኩም? ንኹልና ክትኮነና እታ ፍቕዲ 15 ኣብ ቤተ መቕደስ ምስ ተጓነፎ ክርስቶስ ምስ ነገሮሲ መሊሱ እቲ ዘሕወየኒ ሰብኣይሲ ኢየሱስ ምዃኑ ንኣይሁድ ነገሮም ይብል። ሕጂ ምስ ኣሕወዮ ክርስቶስ ካብኡ ኣይተረኣዮምን፣ ኣይረኣይዎን። ኣየናይ ሰብኣይ እዩ ኢሎም፣ ኣምላኽ ኣይኮነን ዝብሉ ዘለዉ ሕጂ እቶም ኣይሁድ እውን። ኣየናይ ሰብኣይ ኢሎም ክፍክሩን ክሕንኑን ሕንሕኑን ከለዉ፣ ነቲ ሰብኣይ ንበይኑ እዩ ሰዲድዎ ክርስቶስ። እንታይ ማለት እዩ እዚ ሕጂ? ኣብ ክንዲ እቲ፣ ብጣዕሚ እዩ ዘገርም። ንኹሎም ነቶም ኣብኡ ዝነበሩ እውን እኮ ከም ቅጽበት ሓዊኹም ኣለኹም፣ ተፈዊስኩም ኣለኹም ክብሎም ዝኽእል ኣምላኽ እዩ። እቲ ኣብ ነፍሲ ወከፍና ክዕቅቦ ክመልሶ ዝደሊ ዘሎ ጎይታ ግን ናህና እምነት፣ ናህና መንፈሳውነት እዩ። ናህና ድልየት ናይ እግዚኣብሔር ክህሉ ምእንቲ ብተኣምራት ገይሩ ንኹሎም ኪዱ ኢልዎም ነይሩ እንተዝኸውን መን እዩ ክርስቶስ? ከመይ ገይሩ እዩ ከምዚ ተበጂና ዝብል ሃሰስ ክብል ዝደሊ ኣይምተረኽበን ነይሩ። ሕጂ ነዚ ሰብኣይ ምስ ኣሕወዮ ኪድ ኢልዎ። ምኽንያቱ እቲ ስራሕ እግዚኣብሔር ክምስክር ንቕድም ደልይዎ። ኣብ ክንዲ እቲ መለኮታዊ ስልጣኑ ዝንኡ ዝወፅእሲ እቲ ስራሑ ንቕድም ክገሃድ፣ ስራሕ ክርስቶስ ክገሃድ ምእንቲ ነዞም ኣይሁድ መን ተራእይዎም? ዓራቱ ተሰኪሙ፣ 38 ዓመት ሓሚሙ ዝነበረ ዓራቱ ተሰኪሙ ይኸይድ ነበረ። ጉድለቱ መን ኢኻ እስኻ ኢሉ ዘይምልላይ ንዑ፣ ግን ስራሕ እግዚኣብሔር ግን ይምስክር ነይሩ። ብትብዓት ከዓ እቲ ዘሕወየኒ ተንስእ ዓራትካ ኣልዕል ኪድ ኢልኒ ኣዚዝኒ፣ ነዚ ከዓ ክሰምዖ ናይ ግድን እዩ። ምክንያቱ ዘይሪኦ ዘይፈልጦ ህይወት እየ ረኺበ ዘለኹ እያ። ድሓር ናብ ቤተ መቕደስ ምእታዉ ድማ እንታይ ትረአ? ንእግዚኣብሔር ከመስግን ኢሉ ከም ዝኸደ ትረአ። ሕጂ ይምስክር ኣሎ፣ መን እዩ ኢየሱስ ኢሉ ይነግር እዩ ዘሎ፣ ይሰብኽ ኣሎ ኮይኑ እዮም ዘቕርብዎ እዞም ኣቦታት። እሳ እንሆ እቲ ዘሕወየኒሲ ኢየሱስ ምዃኑ ነገሮም። ከይዱ ንኣይሁድ እቲ ዘሕወዮስ ኢየሱስ ምዃኑ ነገሮም። እሶም ብምንታይ የጉረምርሙ ኣለዉ፣ እንታይ ክገብርዎ እዮም እውን ኣፍልጦ ዝነበሩ ኣይመስለንን። ምክንያቱ ካብ ዓለም፣ ካብ ኩነታት፣ ካብ ዜና ኩሉ ን38 ዓመት ዝኣክል ተፈልዩ ኣብ ሕማም ድናሰ እዩ ነይሩ። ስለዚ ይኽሕዶ ኣይኮነን ዘሎ፣ እንታይ ደኣ እቲ ሰናይ ግብሪ ዝገበረለይ ኢሉ የርእዮም ኣሎ። ግን ክገሃድ ድማ ከሎ ክርስቶስ ክግለጽ ኣለዎ፣ ንዖም ከዓ ክረኣዮም ኣለዎ። ኣብቲ ቤተ መቕደሶም እኮ ባዕሉ እኮ እዩ ከይድዎም። ንዑ ነቲ ኩነታት እዚ ይፈርሆ ስለ ዘይነበረ ክግለጽ እዚ እዩ ዘሕወየኒ ከዓ ኢልዎም። ስለዚ ብዝናን ብስልጣንን ብወረን ዘይኮነ ክግለጽ ዝደሊ ነይሩ ክርስቶስ፣ ብግብሩ በቲ ስራሕ ኣእዳው። ኣብቲ ዳሕረዋይ ቁፅርታት ናይቲ ጥቕስታት ንሪኦ ኢና ናይቲ መፅሓፍ። ስለ ግብረ ኢልኩም እመኑኒ፣ ምስክረይ ንሱ ይምስክረለይ እዩ። ስራሕ እግዚኣብሔር እንተዘይከውን ከምዚ ክግበር ዝከኣል፣ ከምዚ ን38 ዓመት ዝኣክል ሓሚሙ ክፍወስ ዝኽእል ዋላ ሓደ የለን። ስለ ግብረ ኢልኩም እመኑኒ ክብሎም ከሎ ንሪኦም። ካልእ ሕቶ ወይ ርእይቶ? መጠቃለሊ ግበሩልና ሓዲኹም። ኣይትብልን እምበር፣ እወ፣ ካብዚ ዝገድድ ከይብሎ እታ ሞት ናይ ነብሲ እያ። ሕማም ሓጢኣት እዩ። ሕማም ነብስኻ ይረኽበካ እያ። እታ ከም ብኣሉታ ትጥምታ ትብል ግን ኣብዞም በዓል ክንሪኣ እሞ ኣብዚ ናህና ትርጓሜ ወንጌል ድማ ከመይ ርኢና ኣለና፣ ከመይ ክንሪኣ ኢና እዩ። እወ፣ እሞ መጠቃለሊ ሓዲኹም ሃብልና። ለመርጌታ መጠቃለሊ እሞ ሃበልና። ንዓጽ። ተወዲ 10 ደቂቃ ዘላ። ሕራይ ኣቦይ መርጌታ ንእሽተይ መጠቃለሊ ክገብረልና እዩ። ብገርና ብጸሎት ክንዓጽ ኢና። ደሓን ኣብ ዝመጽእ ዘሎ ሰሙን እግዚኣብሔር ብሰላም የጽንሓና። ካብ ፍቕዲ 16፣ 15 ክጅምሩ እዮም ማለት እዩ። እንታይ ድብል ኣቦይ መርጌታ፣ ንሕና ብህይወት እንተሊና ኣምላኽ እንተፈቒድዎ ብሰላም የራኽበና። ኣነ ብናሽ ቃለ ህይወት የስምዐልና። ሕራይ ከመይ ኣምሲኹም? ኩልኹም ከመይ ቀኒኹም? ንኩልኹም በዚ ናይዚ ዓዲ ድማ መሪ ክሪስማስ። እግዚኣብሔር ኣምላኽና እንኳዕ ቃሉ ክንመሃር ብጸሎት ክንነቅሕ እንኳዕ ኣኻኸበና። ኣቦና ኣቦይ ቀሺ ተስፎም ድማ ቃለ ህይወት የስምዓልና። ንሕና ድማ ሰሚዕና ክንነብረሉ ድማ እግዚኣብሔር ይሓግዘና። ኣቦ ቀሺ ተስፎም ክመረና ከሎስ እንታይ እየ ከስተባህል ጸኒሐ? እታ ቁጽሪ 3ን ቁጽሪ 4ን ሲ ብዙሓት ሕሙማት፣ ዕውራት፣ ሓንካሳት፣ ድኑሳት ኣብኣ ይድቅሱ ነበሩ እሞ፣ እቲ ቅድም ኣብታ ማይ ዝኣተወ ድማ ካብ ዘለዎ ሕማም ዘበለ ይሓዊ ነበረ። ኣቦና ኣቦ ቀሺ ተስፎም ገሊጽልና እዩ። ግን ሓሳብ ዝመጸኒ ንዓይ ድማ ዝተፈላለየ ሕማም፣ ዕውራት፣ ሓንካሳት፣ ድኑሳት እድቅሱ ነበሩ። እታ ዝድቅሱላ ዝነበሩ ሲ ቤት እግዚኣብሔር ገርና እሞ ንሰዳ ንሕና ድማ ኩሉ ዝተፈላለየ ሓጢኣት፣ ዝተፈላለየ ኣበሳ፣ ከም ዘለና ኢና እንመጽእ። ግን እዞም ሰባት እዚኣቶም ኣብኣ ብምድቃሶም ኣይኮነን ተፈዊሶም ዝፍወሱ ነይሮም። እንታይ ደኣ ናብታ ማይ ኣቐዲሙ ዝኣተወ ይፍወስ ነበረ። ኣብታ ማይ ኣቐዲሙ ዝኣተወሲ ይፍወስ ነበረ። እሞ ንሕና ድማ ከም ሓቂ ቤት እግዚኣብሔር ንመጽእ። ኣብ ቤት እግዚኣብሔር ንእከብ። ልክዕ ከምቲ ኣብ ማይ ዝኣተወ ጥራሕ ዝድሕን ዝነበረ፣ ንሕና ድማ ኣብ ቤት እግዚኣብሔር ምምጻእና ጥራሕ ደይኮነስ ክንድሕን እንተኾይንና እንታይ ክንከውን ኣለና? ኣብቲ ቤተ ክርስቲያን ዝፍጸም ምስጢራት ተኻፈልቲ ክንከውን ድማ ንሕና ይግብኣና ማለት እዩ። ምኽንያቱ ዓባይ ኣብነት እያ እዚኣ። ኣብኡ ብምድቃስ ዝሕወ ነይሩ ተዝኸውን ነበረ፣ 38 ዓመት ብሕሙሙ ኣይምደቀሰን፣ ኣብ ዓራት እውን ኣይምደቀሰን ነይሩ። እሞ ኣብ ርእሰይ ኳሕ ስለ ዘበለትኒ እሞ ቤት ኣምላኽ እኸይድ ኣለኹ፣ ቤት ኣምላኽ እመጽእ ኣለኹሲ ከም ልምዲ ጥራሕ ከይኮነናስ እንታይ ደኣ ናይቲ ምስጢራት ናይቲ ኣብ ቤተ ክርስቲያን ውሽጢ ዝፍጸም ተኻፈልቲ ክንከውን እሞ ከምቶም ኣብቲ ማይ ቅድም ኣትዩ ተሓጺቡ ካብ ዘለዎ ሕማም ዝሓዊ ዝነበረ ካብ ዘሎና ሓጢኣት ክንሓዊ፣ ካብ ዘሎና ሓጢኣት ክንፍወስ፣ ካብ ዘለና ሕማም ነብሲ ድማ ክንጥዒ ናብቲ ቤተ ክርስቲያንና ዝሰርዓቶ ምስጢራት ተኻፈልቲ ክንከውን እግዚኣብሔር ይሓግዘና። እግዚኣብሔር ድማ እዚ ዘሎ ኩነታት ለዊጡ፣ እዚ ዘሎ ኩነታት ቀይሩ ድማ ኩልና ኣብ ቤቱ መጺና ናይቲ ኣብ ቤቱ ዝፍጸም ምስጢራት ተኻፈልቲ ኮይንና ከምዚ እዚ 38 ዓመት ዝደቀሰ ተፈወሰ፣ ንሕና ድማ ካብ ሓጢኣትና ክንፍወስ ድማ እግዚኣብሔር ንኹልና ይሓግዘና። እዚ ዘሎ ኩነታት ድማ ኣምላኽ ይቐይረልና። እታ መጸቁ በእንተ ሰላም ጌርና ጸሎት ጌርና ክንዓጹ ኢና። ኩልና ሓንሳብ ንጸሎት ሓፍ ንበል። ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነትን ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ ምእንቲ ሰላም። ኣብ ሰማያት ትነብር ኣቦና፣ ስምካ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልና ኣብ ኣይሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ስርየልና። ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር፣ ኣጥርየና፣ ጸግወናን ኣፍስሰልና፣ ብዘይካ ካልእ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ወከፍና ኣሕድር። ኣብዚ ዓለም እዚ ብምንባርና ሰላም ንመራሕቲ ሃገር እውን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንትን ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ንዘለዉ ጎረባብትና እውን ብሰላም ሓልዎም። ብህዱእን ብቕንዕን ህይወትን ክንነብርን ብኹሉ ሰናይ ኣምልኾ ድማ ንዓኻ እግዚኣብሔር ብምፍራህ ብሕያውነት ክንነብር ብክርስቶስን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ፣ ስምካ ንዘለኣለም ዓለም ተመስገነ ይኹን። ንሕና ብጸሎት ምሳኻ ተዛሪብና ኢና እሞ፣ ኣብ ጸሎትና ንስኻ ሰሚዕኻና ክትከውን ድማ ምስ ምሉእ ተስፋ ንጽበ ኣለና። ንስኻ ድማ ሕጂ ኣብ ኣቦና ሓዲርካ እግዚኣብሔር ኣምላኽና ክትዛረበና ክትምህረና ጸኒሕካ ኢኻ እሞ፣ ነቲ እተመሃርናዮ ቃልካ ድማ ክንነብረሉ፣ ኣብ ኣእምሮና ክንቀርጾ፣ ኣብ ልብና ክንሕዞ እሞ ብኡ ክንመላለስ ድማ እስኻ ሓግዘና። ኩሉ እንሰምዖ ቃልካ መጽደቂና ደኣ እምበር ፈራዲና ኮናኒና ከይከውን እግዚኣብሔር ኣምላኽና ንስኻ ርድኣና። እዛ ክንመሃራ ዘምሰና ናይ ምሕዋይ ምሸት እያ፣ ናይ ምሕዋይ ምዕራፍ እያ እሞ እግዚኣብሔር ኣምላኽና ኩልና ክንሓዊ ድማ እስኻ ፈቒድካልና ኢኻ እሞ ናባኻ ናብ ተሕዊ ኣምላክ ክንቀርብ እስኻ ርድኣና። ናባኻ ናብ ተጥዒ ኣምላክ ክንቀርብ እስኻ ደግፈና። ናባኻ ናብ ተጽሪ ኣምላክ ክንቀርብ ድማ እግዚኣብሔር ኣምላኽና ንስኻ ድኻምና የሐይልካ ናባኻ ኣቕርበና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ንኣብያተ ክርስቲያናትና ድማ ሰላም ኣውርደልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መስተሮ ፍጠረሎም። እዚ ብዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ቀንጥጠልና። ኩሉ ወዲ ሰብ ይጭነቕ፣ ይሽገር እዩ ዘሎ ብናብራ፣ ብኩሉ ነገር እሞ እግዚኣብሔር ኣምላኽና ንስኻ ሕለፎ። እዚ ተረኺቡ ዘሎ መድሃኒት ድማ መድሃኒት ይኹን በሎ። ናብ ኩሉ ንኽባጻሕ ድማ ነቶም መድሃኒት ዝሰርሑ እስኻ ሓይሊ ሃበልና። ረድኤትካ ኣፍስሰሎም እግዚኣብሔር ኣምላኽና። እዚ ውግእን ወረ ውግእን ኣብ ከባቢና እንሪኦ እንሰምዖ ዘለና ድማ እግዚኣብሔር ኣምላኽና ይቕጽል ናብ ካልእ ይልሕም እምበር ደው ኣይኮነን እሞ ዝብል ዘሎ ደው ተብል ንስኻ ኢኻ እሞ ንስኻ ደው ኣብለልና። ንስኻ ደው ኣብለልና። ንስኻ ደው ኣብለልና። ንስኻ ይኣኽለኩም በለና። ነቶም እግዚኣብሔር ኣምላኽና በዚ ኹናት ይኹን ብኻልእ ኩሉ ነገር ብሕማም ዝዓረፉ ኩሎም መንግስትኻ ኣውርሰልና። ብኹሉ ኣካሎም ጎዲሎም ዝሳቐዩ ዘለዉ ድማ ፈውሰልና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ብርሃነ ልደትካ ድማ ብሰላም ኣብጽሓና። ሰላማዊት መዓልቲ ውዒልካ እናኻ ነመስግነካ። ሰላማዊት ለይቲ ድማ ኣሕድረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምዚ ንዓና መንፈሳዊ ጉባኤ ሰሪዕኻልና ዘለኻ ድማ ንዘይብሎም ክትበልና ንልምነካ። ንሕና ድማ ኣብቲ መንፈሳዊ መኣዲ ሰሪዕኻልና ዘለኻ እግዚኣብሔር ኣምላኽና ናብቲ መኣዲ ቅዱስ ቁርባን ዘቕርብ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ርኡያነ ሳይሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ ውስተ ኵላነ ሰማያት። እግዚኦ መሐረነ ክርስቶስ መልእ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልእ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ጽባሕ ክልተ ጥምቀት ስለ ዘለና ቅዳሴ ኣሎ እሞ ኣብ በቤትና ኮይንና ድማ ክንከታተል ናይ ጽባሕ ሰባት ይግበረና። ስለ ኩሉ እግዚኣብሔር ምስጋና ይብጽሓዮ። ጥዑም ለይቲ፣ ሰላም ለይቲ፣ ሰላም ሕደሩ። ኣሜን። ደሓን ሕደሩ። ከም ትመፁ ብሩኽ ለይቲ።